ህይወት ኣሎ ኣብቲ ውሽጢ ደም፣ ህይወት እውን ንዘላለም። ምሕረት ኣሎ ኣብቲ ውሽጢ ደም፣ ምሕረት እውን ንዘላለም። ይቕሬታ ኣሎ ኣብቲ ውሽጢ ደም፣ ይቕሬታ እውን ንዘላለም። ደም ኣራዊት ኣይቅድስን፣ ደም ዲበላታት ኣየንጽህን፣ ሕልናኻ ኣይሓጽብን፣ ካብ ሓጢኣት ሓራ ኣይገብርን። ደም ኣራዊት ኣይቅድስን፣ ደም ዲበላታት ኣየንጽህን፣ ሕልናኻ ኣይሓጽብን፣ ካብ ሓጢኣት ሓራ ኣይገብርን። ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዘድሕን ደም። ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዝፍውስ ደም። ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዘናግፍ ደም። እቲ ሚስጥር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። እቲ ሚስጥር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። ህይወት ኣሎ ኣብቲ ውሽጢ ደም፣ ህይወት እውን ንዘላለም። ምሕረት ኣሎ ኣብቲ ውሽጢ ደም፣ ምሕረት እውን ንዘላለም። ይቕሬታ ኣሎ ኣብቲ ውሽጢ ደም፣ ይቕሬታ እውን ንዘላለም። ደም ኣራዊት ኣይቅድስን፣ ደም ዲበላታት ኣየንጽህን፣ ሕልናኻ ኣይሓጽብን፣ ካብ ሓጢኣት ሓራ ኣይገብርን። ደም ኣራዊት ኣይቅድስን፣ ደም ዲበላታት ኣየንጽህን፣ ሕልናኻ ኣይሓጽብን፣ ካብ ሓጢኣት ሓራ ኣይገብርን። ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዘድሕን ደም። ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ የሱስ ደም ዝፍውስ ደም፣ ናይ የሱስ ደም ክቡር ቅዱስ ደም። ልብና መሊእዎ በኢየሱስ ክርስቶስ ክንምለስ እጽሊ ኣለኹ። ኣቦ በኢየሱስ ክርስቶስ ዘብህግ ህይወት ክህልወና፣ ዘብህግ ህይወት ይንበረና በኢየሱስ ክርስቶስ ስም። ኣቦ ነመስግነካ ኣለና እግዚኣብሔር፣ ንባርኸካ ኣለና እግዚኣብሔር። ኣታ ኣብ ሰማይ ኮይንካ ኣንቆልቂልካ ንምድሪ እትጥምት እግዚኣብሔር ተመስገን። ኣምልኾና ንዓኻ ኣብ ቅድሜኻ እግዚኣብሔር ደስ ዘብል ይኹን እግዚኣብሔር። ከም ጥዑም ሽታ ይቕረብ እግዚኣብሔር። ከም ጥዑም መኣዛ ይቕረብ በኢየሱስ ክርስቶስ ስም። ከም ጥዑም ሽታ መኣዛ ይቕረብ እግዚኣብሔር። መሰውኢና ይተሓደስ እግዚኣብሔር። መሰውኢ በኢየሱስ ክርስቶስ ይተሓደስ። ናብራ ምሕዳስ ይኹን እግዚኣብሔር። ህይወት ምሕዳስ ይኹን እግዚኣብሔር። ናብራ ምሕዳስ ይኹን እግዚኣብሔር። ኣቦ በኢየሱስ ክርስቶስ ፍቕርና ይተሓደስ። ናይ ሕብረትና ይተሓደስ። እግዚኣብሔር ምእታውናን ምውፃእናን ይተሓደስ። በኢየሱስ ክርስቶስ እግዚኣብሔር ብናይ ትማል ዝኾነ ናብራ ዘይኮነስ ኣብ ጸጽባሕ ሓድሽ እሙን ምዃን ድማ ዓብዪ ጽሑፍ እዩ። እግዚኣብሔር ናብ ዕቤት ስለ ተምጻና ስምካ ይባረኽ። ናብ እሙንነት ስለ ተምጻና ስምካ ይባረኽ። እግዚኣብሔር ናብ ክብሪ ስለ ተምጻና ስምካ ይባረኽ። በኢየሱስ ክርስቶስ ንባርኸካ ኣለና እግዚኣብሔር። ዝጸዋዕኻና ንስኻ ኢኻ እግዚኣብሔር። ባዕልና ኣይኮናን እግዚኣብሔር። በስማትና ዝጸዋዕኻና ንስኻ ኢኻ እግዚኣብሔር። ካብ ሰማይ ዝጸዋዕኻና ንስኻ ኢኻ እግዚኣብሔር። በኢየሱስ ክርስቶስ ስም ተመስገን። በኢየሱስ ክርስቶስ እግዚኣብሔር ተመስገን። ንዕብየካ ኣለና ጎይታ፣ ንባርኸካ ኣለና ጎይታ፣ ነንግሰካ ኣለና ጎይታ። ንጉስ ስለ ዝኾንካ ተመስገን። ኣምልኾና ንስኻ ጥራይ ተቐበሎ እግዚኣብሔር። ተመስገን እግዚኣብሔር። ተመስገን እግዚኣብሔር ጻድቕ። ተመስገን እግዚኣብሔር ህያው። ተመስገን እግዚኣብሔር ዓብዪ። ተመስገን እግዚኣብሔር ዘይትጥንጥን ኣምላኽ ተመስገን። ሳይወድ ኣምላኽ ስምካ ንዘለኣለም ነዕብዮ። ከማኻ ዝበለ ኣምላኽ ስለ ዘየልቦ ተመስገን። ንስኻ ጓሳና ኢኻ እሞ ተመስገን። ኣብ ልምዕ ሸኻ እተውዕለና እግዚኣብሔር ተመስገን። ናብ ንዓርፈሉ ማያት መርሓና እግዚኣብሔር ተመስገን። ብርባርባ ድነ ሞት እኳ እንተኸድና ንስኻ ምሳና ኢኻ እሞ ተመስገን። ኣይንፈርሕን እብል ኣለኹ እግዚኣብሔር ተመስገን። ኣይንፈርሕን በኢየሱስ ክርስቶስ ስም። ኣምላኽና በኢየሱስ ክርስቶስ ኣይትፍራሕ ዝበልካ እግዚኣብሔር ኣይንፈርሕን ንብል ኣለና እግዚኣብሔር። መንፈስ ትብዓት እምበር መንፈስ ፍርሒ እንደገና ንባርነት ኣይተዋሃብኩምን ይብል ቃልካ። ሎሚ እግዚኣብሔር መንፈስ ትብዓት ኣብ ልዕሊ ነፍሲ ወከፍ ህዝብኻ ይምጻእ። መንፈስ ምጽንናዕ ኣብ ልዕሊ ነፍሲ ወከፍ ህዝብኻ ይምጻእ። መንፈስ ምብርታዕ ኣብ ልዕሊ ነፍሲ ወከፍ ሰብ ህዝብኻ ይምጻእ። ኣምላኽና ተመስገን፣ ንጉስና ተመስገን፣ ሓይልና ተመስገን። መዓልትና ንዓኻ ንህበካ እግዚኣብሔር፣ ኣምልኾና ንዓኻ ንህበካ። ንስኻ ድማ ብኡ ክትከብር ንጽሊ ኣለና። ንስኻ ድማ ብኡ ክትረአ ንጽሊ ኣለና። እግዚኣብሔር ጸሎትና ኩሉ ኣብ ቅድሜኻ ቅቡል ስለ ዝኾነ ተመስገን። ኣቦ መከራ ህዝብና ክትውድእ ድማ ንጽሊ ኣለና። መከራ ናይ ህዝብና ይወዳእ፣ ስቓይ ህዝብና ይወዳእ። በኢየሱስ ክርስቶስ ሕጂ እውን ንዓኻ ነረክበካ ኣለና እግዚኣብሔር። ኣቦ እንሆ ብእንሰምዖ ዘይኮነስ ንስኻ ትርኢ ኣለኻ፣ ኣብኡ ኣለኻ። ኣቦ በኢየሱስ ክርስቶስ ከመይ እዩ ኣይንፈልጥን። ኣቦ ንስኻ ግና ኩሉ እትፈልጥ ኣምላኽ ኢኻ እሞ ኣቦ ውርደት ህዝብና በኢየሱስ ክርስቶስ ይቀንጠጥ። ሎም መዓልቲ ስቓይ ህዝብና ይወዳእ፣ መከራ ህዝብና ይወዳእ፣ ስደት ህዝብና ይወዳእ። በኢየሱስ ክርስቶስ እግዚኣብሔር ከምቲ ንምሩኻት ጽዮን ክትመልሶም ከለኻ ከም ሓለምቲ ነበርና ዝብል ሎሚ እግዚኣብሔር ከም ብሕልሚ እግዚኣብሔር ህዝብኻ ይመለስ። ኣቦ በኢየሱስ ክርስቶስ ህዝብኻ ግና እግዚኣብሔር ኣምላኽ ሎም መዓልቲ ክትረድኦ ይጽሊ ኣለኹ። ጥሜት ዘበለ በኢየሱስ ክርስቶስ ክቕንጠጥ ይጽሊ ኣለኹ። ኣቦ ድኻማት በኢየሱስ ክርስቶስ ይቀንጠጥ። ምፍልላያት ዘበለ፣ ዓሌትነት ዘበለ ኩሉ ይቀንጠጥ። ኣቦ በኢየሱስ ክርስቶስ ንስኻ ከም መልክዕኻን ምስልኻን ዝፈጠርካዮ ሰብ ክቡር ሰብ እዩ እግዚኣብሔር ኣምላኸይ። ሎም መዓልቲ ግን እግዚኣብሔር ኣምላኽ ዝመጽእ ዘበለ ኩሉ በኢየሱስ ክርስቶስ ንስኻ እግዚኣብሔር ኣምላኽ ትርኢ ኣለኻ። ዓሌት ኣይገበርካን እግዚኣብሔር፣ ኣቦ ሃይማኖት ኣይገበርካን እግዚኣብሔር። ንስኻ ግና እመን ዝበልካ ኣምላኽ ኢኻ። ንስኻ እምነት ዝገበርካ እግዚኣብሔር፣ ሎም መዓልቲ እግዚኣብሔር ኣምላኽ ሰብኣውነት እግዚኣብሔር ክምለስ እጽሊ ኣለኹ። ኣቦ ሰብኣውነት ክምለስ እጽሊ ኣለኹ። ኣቦ እቲ ንስኻ ዝፈጠርካዮ ሕልናና፣ እቲ መይቱ ዘሎ ሕልናና ክነቅሕ በኢየሱስ ክርስቶስ ንጸሊ ኣለና። ሓንቲ ነፍሲ ናብ ሲኦል ክትወርድ ብኣ ደስ ኣይብለካን እግዚኣብሔር። ሓንቲ ነፍሲ ናብ ሲኦል ክትወርድ ባህ ኣይብለካን እዩ። ምኽንያቱ ዋግኣ ኢየሱስ ክርስቶስ እዩ እግዚኣብሔር። ዋግኣ እቲ ኣብ መስቀል ዝወዓለ ኢየሱስ ክርስቶስ እዩ እግዚኣብሔር። ሎም መዓልቲ ግና ናብ ሲኦል ዝወርዱ ዘለዉ መንእሰያት፣ ናብ ሲኦል ዝወርዱ ዘለዉ ኣቦታትን ኣዴታትን ህፃናትን በቃ ክትብል ንጽሊ ኣለና። ሎሚ በኢየሱስ ክርስቶስ ንምርዳእ ኢድካ ትዘርጋሕ። ኣቦ ንምርዳእ ኢድካ ትዘርጋሕ በኢየሱስ ክርስቶስ ስም። ኣቦ በኢየሱስ ክርስቶስ እግዚኣብሔር ኣብ ዓሌታት እናተመርኮሰ እግዚኣብሔር ንብዙሕ ሰብ እግዚኣብሔር ናብ ሲኦል ዘውርድ ዘሎ መከራን ውርደትን በኢየሱስ ክርስቶስ ከብቅዕ እጽሊ ኣለኹ። ሎሚ በኢየሱስ ክርስቶስ ካብ ልዕሊ ምድርና እግዚኣብሔር ብኲናትን ወረ ኲናትን ብምፍሳስ ደም ኪዳኑ ዘሐድስ ዘበለ፣ ኣብ ፈቐዶ ኮረቢት ዝዝውእ ዘበለ፣ መስዋእቲ ናይ ህፃናት፣ ደም ናይ ህፃናት ዝሰቲ ዘበለ መንፈስ በኢየሱስ ክርስቶስ ካብ ልዕሊ ምድርና ይጸረግ። በኢየሱስ ክርስቶስ ካብ ልዕሊ ኤርትራ ንልዕሎ ኣለና። ካብ ኮረብቲ ኤርትራ ነልዕሎ ኣለና። ካብ በረኽቲ ኤርትራ ነልዕሎ ኣለና። ካብ ክልል ትግራይ ነልዕሎ ኣለና። ካብ ኣምሓራ ነልዕሎ ኣለና። ካብ ኦሮሞ ነልዕሎ ኣለና። እግዚኣብሔር ንስኻ ንኹሉ ሰብ ንቐይሕን ጻዕዳን ዋጋ ዝኸፈልካሉ ኣምላኽ ኢኻ። ንስኻ ደም ዘፍሰስካሉ ኣምላኽ ኢኻ። ሎሚ እግዚኣብሔር ካብ ኮረብቲ በኢየሱስ ክርስቶስ ይለዓል። መስዋእቲ ዘበለ ኩሉ መሰዊኦም ዘበለ ነፍርስ ኣለና። መሰዊኦም ይፍረስ በኢየሱስ ክርስቶስ። ናብ ሕሱር ኣእምሮ ፍጹም ተኣዛዝነት እሕሊፉ ዝህብ ዘበለ ኩሉ በኢየሱስ ክርስቶስ ንግልብጦ ኣለና። ኣዋጃት በኢየሱስ ክርስቶስ ይገልበጥ። ኣዋጅ በኢየሱስ ክርስቶስ ይገልበጥ። ናይ ሞት ኣዋጅ በኢየሱስ ክርስቶስ ይገልበጥ። ናይ ሕማም ኣዋጅ በኢየሱስ ክርስቶስ ይገልበጥ። ናይ ድንቁርና ኣዋጅ በኢየሱስ ክርስቶስ ይገልበጥ። እግዚኣብሔር ህዝብና ግን ኣዒንቲ ልቡንኡ ይብራህ። መራሕትና ኣዒንቲ ልቡንኦም ይብራህ። ሰብኣውነቶም ይመለስ። ኣቦ ሕልንኦም ዝመተ ዝዓረቦም በኢየሱስ ክርስቶስ ይንቃሕ። ነዚ እውን ስለ እትገብሮ ስምካ ይባረኽ። ኣቦ ነቲ ህዝቢ ካብ መከራ ዝሓልፍ ዘሎ እውን ክትረድኦ ይጽሊ ኣለኹ። ንቤትካ እውን ምልዓል ክኾነላ ይጽሊ ኣለኹ። ምትንሳእ ይኹን እግዚኣብሔር። ኣብዚ ናይ መወዳእታ ዘመን ምንቃሕ ይኹን እግዚኣብሔር። ኣብዚ ናይ መወዳእታ ዘመን ናባኻ ምምላስ ይኹን እግዚኣብሔር። ኣቦ ኣብዚ ናይ መወዳእታ ዘመን እግዚኣብሔር ኣምላኽ መባርህትና ይብራህ እብል ኣለኹ እግዚኣብሔር። መባርህትና ይብራህ እብል ኣለኹ እግዚኣብሔር። በኢየሱስ ክርስቶስ እታ ኣብ ከረን ዘላ ከተማ ክትክወል ኣይከኣላን ጽሑፍ እዩ። ሎም መዓልቲ ግና እግዚኣብሔር መባርህትና ይብራህ። መባርህት ህዝብኻ ይብራህ በኢየሱስ ክርስቶስ። ይድመቕ በኢየሱስ ክርስቶስ ስም። ድንቂ ዝኾንካ እግዚኣብሔር፣ ድንቂ ድማ ትገብር ኣምላኽ ኢኻ እሞ ስምካ ይባረኽ። ነልዕሎ ኣለና ንስምካ። ንዘለኣለም ኣብዚ ቤት እዚ ስምካ ይኽበር። ኣብዚ ቤት እዚ ንዘለኣለም እግዚኣብሔር ስምካ ይኽበር። ክሳብ ምጽኣትካ እግዚኣብሔር ስምካ ይኽበር። እዚ ቤት እዚ ንዓኻ ንቕድሶ ኣለና። ኣቦ፣ እዚ ቤት እዚ ንዓኻ ድማ ይቀደስ። ህዝብና እግዚኣብሔር ኣምላኽ ንዓኻ ይቀደስ። ኣቦ፣ ኣሕዋተይ ሎም መዓልቲ ንዓኻ ንቀደስ። ኣነን ኣሕዋተይን ህይወትና ንዓኻ ይቀደስ። ናብራና ይቀደስ። ናይ ቅድስና ናብራ ይንበረና። ኣምላኽ ሰማያዊ እግዚኣብሔር በኢየሱስ ክርስቶስ ተመስገን። ስለ ዕቤትካ ተመስገን። ስለ ሕያውነትካን ፍቕርኻን ተመስገን። ስለ ለውሃትካን ምንጋጽኻን ድማ ተመስገን። ግዜናን ሰዓትናን ንስኻ ሕለፎ። ብጎይታ በኢየሱስ ክርስቶስ ስም። ኣሜን። ጎይታ ይባርክ። ሃሌሉያ። ኢየሱስ ጎይታ እዩ። ካብ ዘለናዮ ተሲእና ክንምለስ። ሃሌሉያ። ሃሌሉያ። ኣምላኸይ ንጉሰይ ኢለ እንዴ ሸይመካ፣ ኢለ እንዴ ሸይመካ፣ ኣብ ህይወተይ ኣብ ነገረይ ቀዳማይ ገይረካ፣ ቀዳማይ ገይረካ። ባህ እንዳበለኒ ደስ እንዳበለኒ የምልኸካ፣ ባህ እንዳበለኒ ደስ እንዳበለኒ የምልኸካ፣ የምልኸካ፣ ፈትየ የምልኸካ፣ የምልኸካ፣ ኩሉ ግዜ የምልኸካ፣ የምልኸካ፣ ፈትየ የምልኸካ፣ የምልኸካ፣ ኩሉ ግዜ የምልኸካ። ሃሌሉያ። ኣምላኸይን ንጉሰይን ኢለ እንዴ ሸይመካ፣ ኢለ እንዴ ሸይመካ፣ ኣብ ህይወተይ ኣብ ነገረይ ቀዳማይ ገይረካ፣ ቀዳማይ ገይረካ። ባህ እንዳበለኒ ደስ እንዳበለኒ የምልኸካ፣ ባህ እንዳበለኒ ደስ እንዳበለኒ የምልኸካ፣ የምልኸካ፣ ፈትየ የምልኸካ፣ የምልኸካ፣ ሁሌ የምልኸካ፣ ኣሜን፣ የምልኸካ፣ ፈትየ የምልኸካ፣ የምልኸካ፣ ኩሉ ግዜ የምልኸካ፣ የምልኸካ፣ ፈትየ የምልኸካ፣ የምልኸካ፣ ኣነ የምልኸካ። ክንደይ ዓቢ ኢኻ ዕቤትካ፣ ዘይምዝመር ዘይምዘን ዘይብጻሕ። ክንደይ ዓቢ ኢኻ ዕቤትካ፣ ዘይምርመር ዘይምዘን ዘይብጻሕ። ክንደይ፣ ክንደይ፣ ክንደይ ዓቢ ኢኻ ዕቤትካ፣ ዘይምርመር ዘይምዘን ዘይብጻሕ። ክንደይ ዓቢ ኢኻ ዕቤትካ፣ ዘይምርመር ዘይምዘን ዘይብጻሕ። ዓቢ ኢኻ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር ናትካ። ዓቢ ኢኻ። ሃሌሉያ። ኢየሱስ። ሃሌሉያ። ኣሜን። ሃሌሉያ። ፍሉይ ምዃንካ ወርሕን ባሕርን ይፈልጡ፣ ክብሪ ድማ ይህቡኻ። ፍሉይ ምዃንካ ከዋኽብቲ ይፈልጡ፣ ክብሪ ድማ ይህቡኻ። ፍሉይ ምዃንካ ክብሪ ድማ ይህቡኻ። ፍሉይ ምዃንካ ወርሒ ክብሪ ድማ ይህቡኻ። ዓቢ ኢኻ ዘይምርመር ናትካ። ብሓቂ እወ ብሓቂ ዓቢ ኢኻ ዘይምርመር ናትካ ጎደና። ዓቢ ኢኻ በይንኻ በዓል ዝና። ዓቢ ኢኻ ዘይምርመር ናትካ። ዓቢ ኢኻ እወ ብሓቂ ዓቢ ኢኻ ዘይምርመር ናትካ። ዓቢ ኢኻ ብሓቂ ዓቢ ኢኻ ዘይምርመር ናትካ። ዓቢ ኢኻ እወ ብሓቂ ዓቢ ኢኻ ዘይምርመር ናትካ ጎደና። ዓቢ ኢኻ ብዓይንኻ ፍሉይ ምዃንካ ቆሪበ ኣይፈልጣ ክብሪ ድማ ይህባኻ። ፍሉይ ምዃንካ ወርሒ ፀሓይ ይፈልጡ ክብሪ ድማ ይህቡኻ። በይንኻ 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 ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። ኦ፣ የውርየ ዘንቱ ኣለዉ ምርካ በይንኻ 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 ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። የውርየ ዘንቱ ኣለዉ ምሕረትካ። ኣሜን። ዓቢ ኢኻ ዘይምርመር። ዓቢ ኢኻ ብሓቂ እወ ብሓቂ ዓቢ ኢኻ ዘይምርመር ናትካ። ዓቢ ኢኻ ብሓቂ በዓል ዝና። ዓቢ ኢኻ ዘይምርመር ናትካ። ዓቢ ኢኻ ሃሌሉያ፣ ሃሌሉያ። ሃሌሉያ፣ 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 ኣሜን። ሃሌሉያ፣ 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 ኣሜን። ሃሌሉያ፣ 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 ሓደ ካባታቶም ካባኻ ኣነ ኮይነ ሓደ ካባታቶም። ኣነ ኮይነ ሓደ ካባታቶም ካባኻ ተመስገን። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሃይለይን ዋልታይን ገይረ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሃይለይን ዋልታይን ገይረ ኣለኹ። ብፅናዩ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ ተጸግዓኒ ንስኻ ኢኻ ኢለ ትምክሕተይ ቀረባ ልበይ የሱሰይ ኢኻ በይንኻ ትብሎ ናተይ የሱሰይ ኢኻ በይንኻ ትብሎ ናተይ ኢየሱስ የሱሰይ ኢኻ በይንኻ ትብሎ ናተይ የሱሰይ ኢኻ በይንኻ ትብሎ ናተይ ትምክሕተይ ቀረባ ልበይ ትምክሕተይ ዓርኪ ልበይ የሱሰይ ኢኻ በይንኻ ትብሎ ናተይ የሱሰይ ኢኻ የሱሰይ የሱሰይ ኢኻ በይንኻ ትብሎ ናተይ የሱሰይ ኢኻ በይንኻ ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም ኣነ እውን ኮይነ ሓደ ካባታቶም። ቀላጽምካ ደጊፈናኒ ኣለዋ። ዘለዓለማውያን ቀላጽምካ የዕሪፈናኒ ኣለዋ። ዘለዓለማውያን ቀላጽምካ ደጊፈናኒ ኣለዋ። ቀላጽምካ የዕሪፈናኒ። ሃሌሉያ። ኢየሱስ ጎይታ እዩ። ኣሜን። ሃሌሉያ። ናይ ሓድሽ ኪዳን ኣገልገልቲ ክንከውን እንታይ ገበረና? ከኣልቲ። እንታይ ከኣልቲ ገበረና? እስከ ንበል። ከኣልቲ ገበረና። መን እዩ? ጸጋ። ኣሜን። መንግስቲ እግዚኣብሔር እናሰዓረት ትኸይድ ኣላ። ኣሜን። ሃሌሉያ። ነቲ ጎይታ እኽሊ ድማ ብዙሓት ሰራሕተኛታት እግዚኣብሔር ኣብ ኣካሉ ይውስኽ ኣሎ። ክብሪ ንኣምላኽ ይኹን። ኣሜን። ኣብ መንጎና ድማ ሓደሽቲ ዘመርቲ ኣለዉ። ናብዚ ክጽውዖም እየ። ንሓወይ ሰሌ፣ ንሓብተይ ትእማርካ ናብዚ ክጽውዓ እየ። ሃሌሉያ። ፓስተር ድማ ክጽውዖ እየ። ሃሌሉያ። ዘኽእል ጸጋ ስለ ዘሎ ከገልግሉ እዮም። ኣሜን። ክጅምሩ እዮም፣ ክውድኡ እዮም። ኣሜን። ክሰርሑ እዮም። ንኣካል ክርስቶስ ተደማሪ ቁጽሪ ደይኮኑ ዝኾኑ ሲ ተደማሪ ጸጋ ሒዞም መጺኦም ኣለዉ። ዝውስኽ ዝልውጥ ሓዊ ሒዞም መጺኦም ኣለዉ። ነገራት ዝልውጥ ብሓወይ ሓድሽ ተኣምር ክገብር እግዚኣብሔር፣ ብሓፍተይ ናይ እግዚኣብሔር ስራሕ ክስራሕ እዩ። ኣሜን። ሃሌሉያ። ፓስተር ክጽለየሎም እዩ። ኣብዚ ኣካል ክርስቶስ ተሓዊሶም ድማ ንህዝቢ ኣምላኽ ነዛ ምድሪ እዚኣ ፈውሲ እዮም። ሃሌሉያ። ሓወይ ፈውሲ ኢኻ በልዎ እስከ። ሓፍተይ ፈውሲ ኢኺ፣ ንበረኸትና ኢኺ። ኣሜን። እግዚኣብሔር ይባርካ ሳሚ። ኣምላኽ ዝተመስገነ ይኹን። እግዚኣብሔር ሰብ ይህብ። ናይ ብሓቂ እግዚኣብሔር ብሰብ እዩ ዝግልገል። ስለዞም ኣሕዋት እዚኦም ከዓ ንእግዚኣብሔር ነመስግኖ። ብፍቓድ ልቢ ንእግዚኣብሔር ከገልግሉ ከምልኹ ንዓና ከዓ ከገልግሉና ፍቓዶም ስለ ዝሃቡ ማለት እዩ። ሓንቲ ጥቕሲ ከንብብ እየ እሞ እስኪ ክንጽልየሎም ኢና። ኣምላኽ ይመስገን። ንጉስ ሕዝቅያስ ነቶም ሌዋውያን ዝበሎ ቃል፣ ኣቱም ደቀየ፣ ንዕኡ ኸተገልግሉ እሞ ኣገልገልቱ ኾይንኩም ዕጣን ክትዓጥኑሉ፣ ኣብ ቅድሚኡ ደው ክትብሉ፣ እግዚኣብሔር ንኣኻትኩም ሓርዩ እሞ፣ ሕጅስ ሸለል ኣይትበሉ ይብል። እግዚኣብሔር ይመስገን። እስከ ቅድም ቃል ከነእትዎም ኢና ነዞም ኣሕዋት። ኪዳን ውሳኔ ኩሉ ሳዕ ሕግዘካ እዩ። ኣምላኽ ይመስገን። እዚ ኣገልግሎት እዚ ደሓን ኣነ ኸብል እየ፣ እስኻትኩም እወ ዝብል ኣብ መወዳእታ እትምልሱ ኢኹም። እዚ ኣገልግሎት እዚ ንእግዚኣብሔር ምዃኑ ፈሊጥኩም ወይ ተረዲእኩም፣ ብፍርሃት እግዚኣብሔር ንዕኡ እናነበርኩም ብቕድስና ዶ ከተገልግልዎ ቃል ትኣትዉ? እግዚኣብሔር ይባርኩም። ንመራሕትኹም ብምእዛዝ፣ ንመገላግልትኹም ከዓ ብምፍቃርን ብምኽባርን ምስኦም ሓቢርኩም ክትዓዩ ዶ ቃል ትኣትዉ? እግዚኣብሔር ይባረኽኩም። ኣብ መወዳእታ ከዓ ብመራሕትኹም ንዝወሃበኩም ዝኾነ መደብ ኣገልግሎት ብግዚኡን ብዘይግዚኡን ብተኣማንነት ንምዕያይ ወይ ተኣሚንኩም ንምግልጋል ዶ ቃል ትኣትዉ? እግዚኣብሔር ይባርኩም። እስኪ በዚ ዝኣተውዎ ቃል መሰረት ብእምነት ብምእዛዝ ህይወት ኣገልግሎት እዩ፣ ኣገልግሎት ከዓ ህይወት እዩ እሞ ብኩሉ እግዚኣብሔር ክድግፎም ጸጋ ከብዝሓሎም። እስኪ ንእግዚኣብሔር ነማዕቁቦም። ሃሌሉያ፣ ሃሌሉያ፣ ሃሌሉያ። ሰብ ብሓይሉ ኣይብርትዕን እዩ። ብጀካይ ገለ እኳ ክትገብሩ ኣይኮነልኩም እዩ ጽሑፍ እሞ፣ ዘኽእል ጸጋ፣ ጀሚሮም ዘወድእ ዘፈጽም ጸጋ፣ እሙናት ኮይኖም ክቕጽሉ ዘኽእል ጸጋ፣ ኣብዚ ሕብረት እዚ ወይ ኣብዚ ኣገልግሎት እዚ ኣትዮም ንኣሕዋቶም ንበረኸት ዝኾኑሉ ጸጋ፣ ንስምረት፣ ንሓድነት፣ ንጥምረት፣ ንፍቕሪ፣ ንምቅጽጻል ምኽንያት ዝኾኑሉ ጸጋ ካብ እግዚኣብሔር ክዓዘሎም። ሃሌሉያ። ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ከም ዝበሉ ኣሕዋት ኣብዚ እዋን እዚ ከኣ ናብዚ ኣገልግሎት እዚ ክሓብሩ ብፍታው ልቦም እግዚኣብሔር ኣምላኽ ከገልግሉኻ ንስኻ ኣብ መንፈስካ ከምዚ ዓይነት ልቢ ስለ ዝሃብካዮም ነመስግነካ ኣለና። እዞም ኣሕዋት እዚኦም ናብዚ ኣገልግሎት እዚ ብምእታው እግዚኣብሔር ኣምላኽ ብዝበለጸ ነዚ ዝጸንሐ ኣገልግሎት ንምብርታዕ እግዚኣብሔር ኣምላኽ፣ ንምውህሃድ እግዚኣብሔር ኣምላኽ ብዝበለጸ ደሚቑ ንኽግለጽ ብመንፈስ ከገልግሉ ብኹሉ ንስኻ ዘኽእል ጸጋ ኸትዕዘሎም ንኣኻ ነማዕቅቦም ኣለና። በዛ ሰዓት እዚኣ እግዚኣብሔር ኣምላኽ ኣብ ቅድሜናን ኣብ ቅድሜኻን ዝኣተውዎ ሕራይ ዝበልዎ ዝተኣመንዎ ቃል ዝፍጽምሉ ጸጋን ሓይልን ካባኻ ክዓዘሎም ንጽሊ ኣለና። ኩሉ ሳዕ እግዚኣብሔር ንኣኻ ብምፍራሕ፣ ንኣኻ ብምምሳል ሰብ ጨኪኑ ክነብር ኣብ ዝብገሰሉ ስደትን መከራን ኣሎ እሞ ንዝገጥሞም ፈተና ኩሉ ዝሰግሩሉ ጸጋን ሓይልን ንስኻ ኣዕዝዘሎም ንበል ኣለና። እነሆ እግዚኣብሔር ኣምላኽ ካብ ክፉእ ዘበለ ንስኻ ክትባልሆም፣ እግዚኣብሔር ነዚ ርእሶም ልቦም ዝሃብሉ ኣገልግሎት ከኣ ብሓቂ ኣብ በዓል ኣሳፍ፣ ኣብ በዓል ዮዱትን ዝነበረ፣ በዓል ዳዊት ዝነበረ ቅብኣት ኣብ ልዕሊኦም ክልቃቕ ንጽሊ ኣለና። እግዚኣብሔር ኣምላኽ ብጸጋ ጸብለል ክብሉ እግዚኣብሔር ኣምላኽ ናይ ብሓቂ ጎይታይን ኣምላኸይን ነዚ ዝኣትዎ ኣገልግሎት ንመገላግልቶም ድዩ ነዚ ማሕበር ንምዕራፍ ምኽንያት ክኾኑ ብኹሉ እግዚኣብሔር ኣምላኽ ብመንፈሳውነት ብባህሪ ምቹኣት ሰባት ክኾኑ ንስኻ ጸጋ ኸትዕዝዘሎም ንኣኻ ነማዕቅቦም ኣለና። እግዚኣብሔር ኣምላኽ ንሶም ናብዚ ኣገልግሎት እዚ ብምውሳኾም ፍቕሪ ናይዚ ሕብረት እዚ ክዓቢ፣ ጸጋ ናይዚ ሕብረት እዚ ክዓቢ ክውስኽ ጎይታይን ኣምላኸይን ንስኻ ክትጥቀመሎም ንጽሊ ኣለና። እግዚኣብሔር እምበኣር ንዓኻ ኣማዕቂብናዮም ኣለና። እታ ሕያወይቲ ኢድካ ኣብ ልዕሊኦም ትኹን። ንስኻ ኸኣ ዘመኖም ኩሉ እነሆ እግዚኣብሔር፣ እነሆ ኣጀማምርኡ እኳ ንእሽቶ እንተመሰለ ፍጻሜኡ ኣዝዩ ዝበለጸን ዝኸበረን ነገር ኣብ ህይወቶም ክትገብር ንጽሊ ኣለና። ጎይታይን ኣምላኸይን ብዘይ ምዕንቃፍ፣ ብዘይ ምስንኻል ጉዮኦምን ኣገልግሎቶምን ዝፍጽሙሉ ጸጋ ንስኻ ኣዕዝዘሎም። ስለ ዝሰማዕካና ነመስግነካ ኣለና፣ በቲ ተፍቅሮ ወድኻ ብኢየሱስ ስም። ኣሜን። ንላዕሊ ተጠመትኩ፣ ሰማያት ክብሪ ኢኻዩ፣ ንምድሪ ተጠመትኩ። ግብሪ ኢድካያ። ንላዕሊ ተጠመትኩ ሰማያት ግብሪ ኢድካዩ፣ ንምድሪ ተጠመትኩ ምድሪ እውን ግብሪ ኢድካያ። እግዚኣብሔር፣ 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 እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ንኹሉ ፈጢርካዮ፣ ንሱ እውን ተፈጢሩ፣ ደሓር እውን ከም ዓለባ ተቐይሩ ክሓልፍ እዩ። ኣባ ግን ዓመታትካ ከቶ ኣይውዳእን እዩ። ኣባ ግን ዘመናትካ ከቶ ኣይውዳእን እዩ። ኣባ ግን ዓመታትካ ከቶ ኣይውዳእን እዩ። ኣባ ግን ዘመናትካ ከቶ ኣይውዳእን እዩ። እግዚኣብሔር፣ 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 እግዚኣብሔር ዓቢ። ንኣምላኽነትካ መወዳእታ ይብሉ። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ንኣምላኽነትካ መወዳእታ ይብሉ። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ተመስገን ጎይታይ ተመስገን፣ ተመስገን የሱስ ተመስገን፣ ተመስገን እምበር ተመስገን የሱስ ተመስገን፣ ተመስገን ጎይታይ ተመስገን። ተባረክ፣ ተባረክ ጎይታይ ተባረክ፣ ተባረክ። ልዕል በል የሱስ ልዕል በል፣ ልዕል በል የሱስ ልዕል በል፣ ልዕል በል የሱስ ልዕል በል። ንኹሉ ፈጢርካዮ፣ ንሱ እውን ተፈጢሩ፣ ደሓር እውን ከም ዓለባ ተጠቕሊሉ ክሓልፍ እዩ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ናትካ ግን ዓመታትካ እግዚኣብሔር፣ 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 እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ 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 እግዚኣብሔር። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ነቲ ዘይከኣል ዝመስል ትኽእል ንስኻ፣ እተመሳቐለ ሕቶ ትፈትሖ ንስኻ። ነቲ ዘይስገር ዝመስል ትስግር ንስኻ፣ ክብርታትካ ኣይምዘንን የለን ዝመስለካ። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ እልልታ ኣሎ ኣብዚ ገዛ። ሃሌሉያ፣ ኣሜን፣ ኣሜን። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል። ኣምሽቱ ዝሰምዑ ግብርኻ ክብረይ ዝብሉ ኩሉ ክብረይ ዝብሎ ኩሉ እህበካ ፈትየ የምልኸካ። ፈትየ የምልኸካ ፈትየ የምልኸካ። ሃሌሉያ ሃሌሉያ። ኣቤት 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 ቅጣቴ የተቀጣህልኝ ኣበሳዬ ከኔ ወሰድክልኝ። ኣቤት ቅጣቴ የተቀጣህልኝ ኣበሳዬ ከኔ ወሰድክልኝ። ጌታ ተባረክልኝ፣ ኢየሱስ ተባረክልኝ፣ ጌታ ተባረክልኝ፣ ኢየሱስ ወዳጅ ከማንም አብልጬ በልቤ የሾምኩ ለኔ መልካም በማሰብ መልካም በማሰብ የታወቀው ለኔ መልካም በማሰብ የታወቀው መልካም በማሰብ እሱ ጌታዬ ጌታዬ ነው። እሱ ጌታዬ ነው። ጌታዬ ነው። እሱ ጌታዬ ነው። ጌታዬ ነው። እሱ ጌታዬ ነው። ጌታዬ ሃሌሉያ። የሱስ ክምለስ እዩ። ጎይታ ይባረኽ። እስከ ሕጂ ኸዓ ስለ ምባእ ንእሽርን ክንጽሊ ኢና። እግዚኣብሔር፣ ሃሌሉያ። ኣቦ፣ በኢየሱስ ክርስቶስ ነመስግነካ ኣለና። ስለ ዕቤትካ ተመስገን፣ ስለ ሕያውነትካ ሕጂ እውን ደጊምና ነመስግነካ ኣለና። ሰናይ ኢኻ እሞ ሰናይ ስለ ትገብረልና ስለ ዘለኻ እውን ክብሪ ንህበካ ኣለና። እግዚኣብሔር፣ ስለ ዝዋጻእ መባእ ዕሽር ድማ በኢየሱስ ክርስቶስ እጽሊ ኣለኹ። ንህዝብኻ ድማ ክትባርኾ በኢየሱስ ክርስቶስ እጽሊ ኣለኹ። ካብ ምቕባል ምሃብ ይባርኽ ይብል ቃልካ እሞ እግዚኣብሔር፣ በዚ ድማ እግዚኣብሔር ብምርዳእ ክንህብ፣ ብምርዳእ እግዚኣብሔር ክንመላለስ ድማ ክትድግፈና ንጽሊ ኣለና። ኣቦ፣ ንኽብርኻ ክውዕል በኢየሱስ ክርስቶስ ንምድሓን ዝኸውን እግዚኣብሔር ክኸውን ድማ ይጽሊ ኣለኹ። ብኢየሱስ ክርስቶስ እግዚኣብሔር ብሰላምካ ክትባርኸና፣ ብሓጎስካ ክትባርኸና፣ ብዕረፍትኻ ክትባርኸና ድማ ንጽሊ። ንኹሉ ሰናይ እትገብር ኣምላኽ ኢኻ እሞ በኢየሱስ ክርስቶስ ካብ ሎም ንዘለኣለም ኣምልኾ፣ ምስጋና፣ ስግደት ንዓኻ ይኹን። ኣሜን። ክብሪ ንእግዚኣብሔር ይኹን። ዝረዳእና ኣምላኽ ዓብዪ እዩ፣ ስሙ ብሩኽ ይኹን። ስለዛ መዓልቲ ድማ ንእግዚኣብሔር ነመስግኖ። ቅዱሳን ድማ እንኳዕ ብሰላም ናብ ቤት እግዚኣብሔር መጻኹም። ክብሪ ንስሙ ይኹን። መዘምራን እግዚኣብሔር የዕዚዙ የዕዚዙ ይባርኽኩም። እቲ ዘለኩም ዘበለ ኩሉ እግዚኣብሔር ብጸግኡ የጽንዓልኩም። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣገልገልቲ ክውሰኹ ክትርኢ ከለኻ ዕቤት ናይ ቤት ኣምላኽ ማለት እዩ። እግዚኣብሔር ይመስገን። ብኩሉ ክንሰፍሕ ናይ እግዚኣብሔር ፍቓድ ስለ ዝኾነ። ካልኣይ ኣምላኽ ይመስገን። መዝሙር ኣብ መጽሓፍ ቅዱስ እቲ ዝዓበየ ክፋል ዘለዎ እዩ። ከምዚ መኽፈቲ ፕሮግራም ወይ ከዓ መዕጸዊ ዘይኮነ ብኣጀንዳ ኣምላኽ ዝተሓገገ እዩ። እግዚኣብሔር ይመስገን። ብመዝሙር እግዚኣብሔር ንወለዶታት ይዛረብ እዩ። ኣምላኽ ይመስገን። ስብከት ሎሚ ምስ ሰበኽካያ ጽባሕ ዝደግማ የለን። መዝሙር ግና ንወለዶታት ዝነብር እዩ። እግዚኣብሔር ይመስገን። That's why ኣምላኽ ንሙሴ እንታይ ኢልዎ? እዚ መዝሙር እዚ ጸሓፎ ኢልዎ። እግዚኣብሔር ይመስገን። ሙሴ እናገልገለ ኩሉ ሕጊ ኣምላኽ፣ ኩሉ ደበና ኣምላኽ ዝረኣየ፣ ኣብ መጨረሽታ ነቲ ወለዶ ከመሓላልፍ ሙሴ ቅድሚ ምስንባቱ እግዚኣብሔር ንሙሴ እንታይ ኢልዎ? እዚ መዝሙር እዚ ጸሓፎ። እግዚኣብሔር ይመስገን። ስለዚ መዝሙር ዓብዪ ኣገልግሎት እዩ ዘለዎ። ኣብ ልቢ ሰብ እግዚኣብሔር ብመንፈሱ ይጥቀመሉ እዩ። ኣምላኽ ይመስገን። ንዓና ጥራይ ዘይኮነ ንሕና ዝዘመርናዮ ንወለዶ ድማ ይዝመር ማለት እዩ። ኣምላኽ ይመስገን። ኣብዚ ዝተገልጸ ጸጋ ንዝመጽእ ወለዶ ድማ የገልግል እዩ ማለት እዩ። ስለዚ መዝሙር መኽፈቲ ፕሮግራም ኣይኮነን ወይ መናውሒ ፕሮግራም ኣይኮነን። እግዚኣብሔር ይመስገን። ብኣጀንዳ ኣምላኽ እግዚኣብሔር ንደቂ ሰባት ዝዛረበሉ ዓብዪ ናይ ኣገልግሎት ጸጋ እዩ። እግዚኣብሔር ይመስገን። ኣብ ፍጥረት እግዚኣብሔር ተጠቂሙሉ መዝሙር። ዳዊት ንጉስ ክነሱ መዝሙር ዘሚሩ። ራእየ ዮሃንስ እንድሕር ርኢናዮ ሓድሽ መዝሙር ዘመሩ። ኣምላኽ ይመስገን። ኩሉ መጽሓፍ ቅዱስ ብመዝሙር ዝተጠቕለለ እዩ። እግዚኣብሔር ይመስገን። That's why ኸዓ ንኣምላኽ እናደረስኩምሉ እናዘመርኩም መንፈስ ኣምላኽ ይምላእኩም ዝብል። ኣምላኽ ይመስገን። ስለዚ ከተባብዓኩም ይፈትዋ መዘምራን። እግዚኣብሔር ይመስገን። ነዚ ኣገልግሎት ብጽቡቕ ክትሕዝዎ እግዚኣብሔር ይመስገን። ኣብ ልቢ ሰባት እግዚኣብሔር ዝጥቀመሉ ስለ ዝኾነ እናበዛሕኩም ክትበዝሑ። ኩላትና ድማ እግዚኣብሔር ይመስገን ጎይታ ምስ መጸ ልክዕ ከምዚ ናይ መዘምራን ክዳን ዝተኸደኑ ተኸዲንና ስየ ኣብ ኢድና ሒዝና ጻዕዳ ክዳን ተኸዲንና ንጎይታ የሱስ ክንዝምር ኢና። እግዚኣብሔር ይመስገን። ስለዚ ኩሉ ብመዝሙር እዩ ዝቕጽል ማለት እዩ። ክብሪ ንኣምላኽ ይኹን። ብባድላ ጌርካ ስብከት የለን ብድሕሪኡ። በቃ ጻዕዳ ክዳን። እዚኣቶም መን እዮም ተባሂሉ ምስ ተዘርበ እንታይ ተባሂሉ? ብደም እቲ ገንሸል። እግዚኣብሔር ይመስገን። ካበይ ዝመጹ እዮም? ካብ ኩሉ። ኣምላኽ ይመስገን። ካብ ኩሉ እግዚኣብሔር ይመስገን። ኣፈላላይ ዘይብሉ እግዚኣብሔር ይመስገን። ካብ ኩሉ ዓሌት፣ ካብ ኩሉ ቋንቋ እግዚኣብሔር ይመስገን። ብደሙ ዝተበጀዎም እዩ። ኣምላኽ ይመስገን። ንዑ ድማ ክንዝምር ኢና። እግዚኣብሔር ይመስገን። እስከ ኣምላኽ ይመስገን። ካብ ዘለና ተሲእና ንኽብሪ ቃል ኣምላኽ እግዚኣብሔር ብቓሉ ክድህስሰና እግዚኣብሔር ይባረኽ። ንህልውንኡ እንዳጸማና እግዚኣብሔር ይባረኽ። ክዛረበና ኣምላኽ ይመስገን። ንቓሉ እግዚኣብሔር ይመስገን። ሃሌሉያ። ክትንክፈና እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ኣሰማማዕና እግዚኣብሔር ከጸብቑ፣ ልባትና ጎይታ ክኸፍቶ እግዚኣብሔር ይመስገን። ሃሌሉያ። ናይ ዘላለም ኣምላኽ እግዚኣብሔር ኣቦ ነመስግነካ ኣሎና። ብምሕረትካ ሎሚ ክንሕጎስ ካባኻ ስለ ዝኾነልና ተመስገን። ብህልውናኻ ምጽንናዕ ስለ ዝኾነልና ቅዱስ እግዚኣብሔር ኣቦ ንባርኸካ ኣሎና። ብባሮትካ ስለ ዘገልገልካና እግዚኣብሔር ነመስግነካ ኣሎና። ከም ሓያል ጅግና ኣብ ማእከልና ስለ ዘለኻ ቅዱስ ኣቦ ነመስግነካ ኣሎና። ወኣምላኽ ምስጢር ምእካብና ምሕረትካ እሞ ንባርኸካ ኣሎና። ወኣምላኽ ደው ምባልናስ ቅርጽምካ እሞ እግዚኣብሔር ነመስግነካ ኣሎና። ብሩኽ ጎይታ መንፈስ ቅዱስ ክብሪ ንህበካ ኣሎና። ወኣምላኽ ሓይልናን ብርሃንናን ንስኻ ኢኻ እሞ ነመስግነካ ኣሎና። ሕጂ ድማ ንጽሊ ኣሎና እግዚኣብሔር ኣቦ፣ ብመንፈስካ ኣብ ማእከልና ክግለጽ ንጽሊ ኣሎና። ኩሉ ውህበት መንፈስካ ኣብ ማሕበርካ ክልቀቕ እጽሊ ኣለኹ በኢየሱስ ክርስቶስ ሕያው ስም። ኩሉ ጥበብካ ይለቐቕ እብል ኣለኹ እግዚኣብሔር። ሓይልኻ ኣብ ማእከልና ይለቐቕ እብል ኣለኹ እግዚኣብሔር። ብኢየሱስ ክርስቶስ ሕያው ስም ውህበታትካ ኣብ ማእከልና ሕያው ክኸውን እጽሊ ኣለኹ። ናይ ዘላለም ቅዱስ እግዚኣብሔር ኣቦ፣ ንስኻ ኢኻ ንኹሉ ጽቡቕ ትገብሮ እሞ፣ ብኢየሱስ ክርስቶስ ሕያው ስም ህልውናኻ ኣብ ማእከልና ክበዝሕ እጽሊ ኣለኹ። ንርእስና ኩሉ ብሓድሽ ዘይቲ ክትቀብኦ ይጽሊ ኣለኹ። መንፈስካ እግዚኣብሔር ከለስልሰና ይጽሊ ኣለኹ። ብኢየሱስ ክርስቶስ ሕያው ስም ብሓዊ መንፈስካ ክተጥምቐና ይጽሊ ኣለኹ። ከምቲ ንማሕበርካ ዝበልካዮ ጎይታ ኣብ ማእከልና ህያው ክኸውን እጽሊ ኣለኹ። ብኢየሱስ ክርስቶስ ሕያው ስም ጎይታ ደገ ቃልካ ክፈተልና ይብል ኣለኹ። ኣብ ዙርያና ከም ቀጽሪ ሓዊ፣ ኣብ ማእከልና ኣምላኽ ክብሪ ኢኻ ንብል ኣሎና እግዚኣብሔር። ኣብ ማእከልና ከም ሓያል ጅግና ኢኻ ንብል ኣሎና እግዚኣብሔር። ንስኻ ንዓና ሰናይ ኢኻ ንብል ኣሎና እግዚኣብሔር። ሰንደቕ ዕላምኡ ኣብ ልዕሌና ፍቕሪ እዩ ንብል ኣሎና እግዚኣብሔር። ብኢየሱስ ክርስቶስ ሕያው ስም ምሕዳስ ይኹን እብል ኣለኹ። ብኢየሱስ ክርስቶስ ሕያው ስም ትንሳኤ ይኹን እብል ኣለኹ። ብኢየሱስ ክርስቶስ ሕያው ስም ምስጋር ይኹን እብል ኣለኹ። ወኣምላኽ ዓብዪ ኢኻ እሞ ተመስገን። ሕቶ ህዝብኻ ይፈታሕ እብል ኣለኹ። እግዚኣብሔር ኣርዑት ዘበለ ይሰበር እብል ኣለኹ። ተስፋ ምቑራጽ ዘበለ ኩሉ ይጸረግ እብል ኣለኹ። ሕማም ዘበለ ይጸረግ እብል ኣለኹ። ፍርሃት ዘበለ ይጸረግ እብል ኣለኹ። ብኢየሱስ ክርስቶስ ሕያው ስም ፈውሲ ይሕለፍ እብል ኣለኹ። በኢየሱስ ክርስቶስ ሕያው ስም ፈውሲ ይኹን እብል ኣለኹ። በኢየሱስ ክርስቶስ ሕያው ስም ሓድሽ ራእይ ይኹን እብል ኣለኹ። በኢየሱስ ክርስቶስ ሕያው ስም ተስፋ ይተሓደስ እብል ኣለኹ። በኢየሱስ ክርስቶስ ሕያው ስም ኣቦ የመስግነካ ኣለኹ። ነዚ ክትገብሮ ህያው ስለ ዝኾንካ ተመስገን። ካብቲ ንሕና እንሓስቦ ንልምኖም ብዛዕ ኣዚዝካ ትገብር ስለ ዘለኻ ተመስገን። ምሕረቱ ንዘለኣለም ይነብር ጽሑፍ እዩ እሞ ነመስግነካ ኣሎና። እግዚኣብሔር ሰናይ እዩ፣ ሰናይ ድማ ትገብር ስለ ዘለኻ ነመስግነካ ኣሎና። ብኣኻ ባህ ብለና ኣሎ እግዚኣብሔር። ብኣኻ ንሕጎስ ኣሎና የሱስ። ብመንፈስካ ንጸናናዕ ኣሎና እግዚኣብሔር ኣቦ። በኢየሱስ ክርስቶስ ሕያው ስም ክብሪ ንህበካ ኣሎና። ኩሉ ናይ ጸልማት ሓይሊ ዝተኣሰረ ይኹን። ኩሉ ክፉእ ዘበለ ግብሪ ዝፈረሰ ይኹን። ኩሉ ክሓላለኽ ዝለኣኽ ናይ ጸልማት ግብሪ ዘበለ ብኢየሱስ ክርስቶስ ሕያው ስም ብሓዊ እግዚኣብሔር ይበላዕ እብል ኣለኹ። ሰማያት እዛ ከተማ ይጽረ ይብል ኣለኹ። መንፈስ እግዚኣብሔር ይንቀሳቐስ እብል ኣለኹ። በኢየሱስ ክርስቶስ ሕያው ስም ብሩኽ ኣቦ ነመስግነካ ኣሎና። ዓብዪ ኢኻ እሞ ስምካ ይባረኽ። ብጎይታ ብኢየሱስ ክርስቶስ ሕያው ስም ኣሜን። ጎይታ ይባረኽኩም። ክብሪ ንእግዚኣብሔር ይኹን። ሃሌሉያ። እግዚኣብሔር ዓብዪ እዩ። ኣምላኽ ይመስገን። ክብሪ ንስሙ ይኹን። እግዚኣብሔር የመስግኖ ስለዛ መዓልቲ እዚኣ። እግዚኣብሔር ብኹሉ ሓልዩ ኣምላኽ ይመስገን። ኣብ ቤቱ ክብርና ኣምላኽ ይኹን። ንቅዱስ ስሙ ክንጽውዕ ካብዚ ዝዓቢ ግደ የለን። ኣምላኽ ይመስገን። ብፁዓን እዮም ይብል መጽሓፍ ቅዱስ። ዳዊት ኣብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ኢሉ። እግዚኣብሔር ይመስገን። ክንሕጎስ ኣምላኽ ይባረኽ። ካባና ማንም ዘይወስዶ ግደ ስለ ዝኾነ እግዚኣብሔር ይመስገን። ክብርና ኣምላኽ ይኹን። እግዚኣብሔር ይባረኽ። ሰብ ቫኬሽን ከማን በጺሑ መጺኡ ዝሕጎስ። እግዚኣብሔር ይመስገን። ኣብ ቤት ኣምላኽ ውዒልካ ከመይ ዘይትሕጎስ። ኣሜን። ክብሪ ንስሙ ይኹን። እግዚኣብሔር ይባረኽ። ናይ ሎሚ ከም ፈቓድ ኣምላኽ ንሪኦ። እግዚኣብሔር ይመስገን። ግብረ ሃዋርያት ምዕራፍ 17 ካብኡ ክብገስ እየ። ንኣምላኽ ክንደልዮ ዝብል ኣርእስቲ ሒዘ ኣለኹ። ንኣምላኽ ምእንቲ ክንደልዮ ኢና እተፈጠርና። እዚኣ ኣይንርስዓ እያ። ንኣምላኽ ምእንቲ ክንደልዮ ኢና እተፈጠርና። እግዚኣብሔር ይመስገን። ንምስጋና ክብሩ ኢና እተፈጠርና። እግዚኣብሔር ይመስገን። ግብረ ሃዋርያት ምዕራፍ 17 ካብ ቁጽሪ 26 ክሳብ 28 ደሎ ብስም ጎይታ የሱስ ክርስቶስ ከንብቦ እየ። ካብቶም ተቐነይትኹም ድማ ሓያሎ፣ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ፣ ብኡ ኢና ንነብር እንወሳወስን፣ ብኡ ኢና ኸኣ ዘሎና እሞ፣ ንሱ ካብ ሓደ ሰብ ካብ ርእሲ ኩላ ምድሪ ክነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክነሱ፣ ምናልባሽ ሃሰስ ኢሎም እንተረኸብዎ፣ ንኣምላኽ ምእንቲ ክደልዩ፣ ንመናበሪኦም ድማ ውሱን ዘመናትን ድዉብ ደረትን ሓገገሎም ይብለና። ኣምላኽ ይመስገን። ንሱ ካብ ነፍሲ ወከፍና ዘይረሓቐ ክነሱ፣ ኣምላኽ ይመስገን። ምናልባሽ ሃሰስ ኢሎም እንተረኸብዎ ንኣምላኽ ምእንቲ ክደልዩ፣ ንኣምላኽ ምእንቲ ክደልዩ፣ እግዚኣብሔር ይመስገን። እተፈጠርኩ ኣብዛ ምድሪ ዘለኹ ንኣምላኽ ምእንቲ ክደልየ እዩ። እግዚኣብሔር ይመስገን። ንነፍስና ከምኡ ኢልና ነዘክራ ኩሉ ሳዕ፣ ንኣምላኽ ምእንቲ ክደልዮ። እግዚኣብሔር ይመስገን። ሃሰስ ኢለ ንኣምላኽ ምእንቲ ክደልዮ። እግዚኣብሔር ይመስገን። ዘገርም እዩ። ከምዚ ኢሉ ጀሚሩ፣ ካብ ነፍሲ ወከፍና ዘይረሓቐ ክነሱ። እግዚኣብሔር ካብ ዝፈጠሮ ኩሉ ኣይረሓቐን። ኣምላኽ ይመስገን። ኣብ ስጋ ነቢርና ኣምላኽ ዘይብልና ኮይኑ ክስምዓና ይኽእል እዩ ሓንሳብ ሓንሳብ። ኣምላኽ ግና ምሳና ኣሎ። በይንኻ፣ በይነይ፣ በይንኺ፣ በይንና ኣይኮንናን። ኣምላኽ ምሳና ኣሎ። እግዚኣብሔር ይመስገን። ስለዚ ካብ ነፍሲ ወከፍና እንታይ ዘይኮነ? ዘይረሓቐ። ነገር ክኸብደና ከሎ፣ ነገር ክጸበብ ከሎ እንታይ ኢና ንብል? ኣምላኽ ሓዲጉኒ፣ ኣምላኽ ምሳይ የለን ክንብል ኢና ንቕድም ሓንሳብ ሓንሳብ። ካብ መከራ ዝተላዕለ፣ ካብቲ ዝወቕዓና ፀሓይ ዝተላዕለ፣ ማህለ ማህለ ከምኡ ኢላ ዘሚራ፣ ካብ ዝመፀካ ሽግር ዝተላዕለ ሓንሳብ ሓንሳብ ኣምላኽ ምሳይ የለን ንብል። መጽሓፍ ቅዱስ ግና ካብ ነፍሲ ወከፍና ኣምላኽ እንታይ ገበረን? ኣይረሓቐን። ካብ ህፃን ኣይረሓቐ፣ ካብ ኣወዳት ኣይረሓቐ፣ ካብ ኩሎም እግዚኣብሔር ኣይረሓቐን። ኣምላኽ ይመስገን። ኣምላኽ ኩሉ ሳዕ ምስ ፍጥረቱ እዩ። እግዚኣብሔር ይመስገን። ንፍጥረት ፈጢሩ እግዚኣብሔር ኣይሓደጎን፣ ኣይሓደጎን። ስለዚ ናትና ኣሳይመንት እንታይ ዳ እንድሕር ኢልና፣ ነቲ ዝፈጠረና ኣምላኽ ሃሰስ ኢልና ክንደልዮ። እግዚኣብሔር ይመስገን። ስሙ ክንጽውዕ። እግዚኣብሔር ይመስገን። ስለዚ እተፈጠርናሉ ዕላማ ንኣምላኽ ክንደልዮ። እግዚኣብሔር ይመስገን። ጎይታ ድማ እንታይ ኢሉ? እንተደሊኹምንስ ክትደልዩንን ክትረኽቡንን ኢኹም ኢሉ። ኣምላኽ ይመስገን። እንተደሊኹምኒ ኢሉ። ኣምላኽ ይመስገን። ኮንዲሽናል ማለት ኢፍ። እግዚኣብሔር ይመስገን። ስለዚ ኣምላኽ ካብ ነፍሲ ወከፍና እንታይ ኣይኮነን? ኣይረሓቐን። ኣምላኽ ካብ ጉዳይካ ኣይረሓቐን። ኣምላኽ ካብ ኣባይትኻ ኣይረሓቐን። ኣምላኽ ካብ ነገርካ ኩሉ ኣይረሓቐን። ጸላእ እኳ ዋላ ርሒቑ ኢሉ ድምፂ ከስምዓካ እንተደለየ፣ ቃል እግዚኣብሔር ግና ኣምላኽ ካብ ነገራትና ኩሉ እንታይ ኣይገበረን? ኣይረሓቐን። ኣምላኽ ይመስገን። ኩሉ ሳዕ ጸበባ ሽግር ክመጽእ ከሎ ካብ ኣምላኽ ክፈልየካ እዩ ዝደሊ። መጽሓፍ ቅዱስ ግና ኣርጊጹ እንታይ ይብለና? ኣምላኽ ምሳና ካብ ኮነ መን እዩ ዝቃወመና? እግዚኣብሔር ይመስገን። ኣምላኽ ምሳና ካብ ኮነ፣ ኣምላኽ ካብ ነገረይ ኣይረሓቐን። ኣምላኽ ይመስገን። ነገር ጸቢቡ ድዩ? እግዚኣብሔር ህያው እዩ ክንብል፣ ክንደልዮ ክንኩሕኩሕ እዩ ናትና ግደ። እግዚኣብሔር ይመስገን። ድለዩ ክትረኽቡ፣ ኳሕኩሑ ክኽፈተልኩም። ኣምላኽ ይመስገን። ጎይታ የሱስ ክርስቶስ ባዕሉ ክሰብኽ ከሎ ዝደለየ ይረክብ ኢሉ። ኣምላኽ ይመስገን። ዝደለየ ይረክብ እዩ። ቅንዕና ዘውሪ፣ ጽድቂ ድማ ዝገብር፣ ንኸንቱ ድማ ድለየኑ ዘይብል ኣምላኽ እዩ። እግዚኣብሔር ይመስገን። እግዚኣብሔር ቅንዕና ዘውሪ እዩ። እዝንና ግን ብዙሕ ግዜ ካብ ደቂ ሰባት ስለ ዝለመደ፣ ኣእምሮና ብኸምኡ ስለ ዝቃነ ኢና ንሽግር። ጽባሕ ክድውለልካ ኢሉ ሰብ ይጠልመካ። ክመጽእ ኢሉ ኣይትረኽቦ። ከምዚ ክገብር ኢሉ ሰብ ይጠልመካ። ብኸምኡ ኣእምሮ ምስ ለመደ ይሕዞ ንመንነትካ ማለት እዩ። ናብ ቤት እግዚኣብሔር ምስ መጻኻ ኸዓ ሽዑ ብኡ መንነት ትመጽእ ማለት እዩ። ብድሕሪ ንኣምላኽ ክትጠራጠሮ ትጅምር። መጽሓፍ ቅዱስ ግና እግዚኣብሔር እንታይ እዩ? ቅንዕና ዘውሪ፣ ጽድቂ ድማ ዝገብር እዩ። ዝበሎስ ኣይገብረን ዶ? ዝተዛረቦስ ኣይፍጽምን ዶ? እግዚኣብሔር ይመስገን። ድለዩ ንዝብል ተስፋ ተዋሂብና ኣሎ። ድለዩ እንታይ ክትገብሩ ኢኹም? ክትረኽቡ ኢኹም። ኳሕኳሕ ኣብሉ፣ ማዕጾ ድማ ክኽፈተልኩም እዩ። እግዚኣብሔር ይመስገን። ማዕጾ ኮይኑ ዝተገተረ ኣብ ቅድሜና ማለት እዩ። ምሕላፍ ዝኣበየ ማለት እዩ። ሕቶ ዝኾነ ነገር ኩሉ ኣምላኽ እንታይ ይብል ኣሎ? ኳሕኩሑ፣ እንታይ ክኸውን እዩ? ክኽፈት እዩ። እግዚኣብሔር ይመስገን። ከይባተኽና ክንጽሊ፣ ከይባተኽና ንኣምላኽ ክንደልዮ መጽሓፍ ቅዱስ ይምህረና። እግዚኣብሔር ይመስገን። ኣምላኽ ካብ ነፍሲ ወከፍና እንታይ ኣይኮነን? ኣይረሓቐን። እግዚኣብሔር ይመስገን። ሓደ ኣገልጋሊ ከምዚ ክብል ሓደ ግዜ ክምስክር ሰሚዐዮ። ኣብ ዓሌቱ፣ ኣብ ዘርኡ ኩሉ ክሪኦ ከሎ ካብ መጠን ንላዕሊ ድኽነት ነይሩ። ኩሎም ኣሕዋቱ፣ ቤተሰቡ ነቲ ድኽነት እናተቐበልዎ ካብ ጀነሬሽን ንጀነሬሽን ይሓልፉ ነይሮም። እዛ ኣገልጋሊ ግን ሓደ ግዜ ደው ኢሉ፣ "ወእግዚኣብሔር ኣነ ነዚ ነገር ኣይቅበሎን" ኢሉ። እግዚኣብሔር ይመስገን። እዚ ነገር እዚ ካብ ዓሌተይ እንታይ ክበር ኣለዎ? ክስበር ኣለዎ ኢሉ። ኣምላኽ ይመስገን። ድኽነት ኣይቅበሎን ኢሉ። እግዚኣብሔር ይመስገን። ገጽ ኣምላክ ክደሊ ምስ ጀመረ እግዚኣብሔር ይህብቲሞ ማለት እዩ። ከም ዘለዎም እተን ዘርኢ ይቕበልዎ ነይሮም፣ ኣነ ግን ኣይቅበሎን ኢሉ። እግዚኣብሔር ይመስገን። ገጽ እግዚኣብሔር ኣምላኸይ ክደሊ እግዚኣብሔር ይመስገን። ኣብ ዓሌትና፣ ኣብ ቤትና፣ ኣብ መነባብሮና ኩሉ እግዚኣብሔር እቲ ኩሉ ዝፈጠረ ኣምላኽ ኣብ ዝፋኑ ከሎ ነገር ስቕ ኢሉ ክዕምፅፀና ኣይንደቅስ፣ ኣይነፍቅደሉ። እግዚኣብሔር ይመስገን። ንጋደል ኣብ ቅድሚ ኣምላኽ ኮይና ማዕጾ ንኽኳሕኩሕ እግዚኣብሔር ይመስገን። ጋንን ኣባይትኻ እናተላገጸሉ ከሎ ምድቃስ ጽቡቕ ኣይኮነን። ጎይታ የሱስ ክርስቶስ ፈቐዶ ኣባይቲ ኸይዱ ኣጋንንት እናሰጎገ ውሉድ ኣምላኽ ተባሂለ ኣብ ቤተይ እግዚኣብሔር ይመስገን ክድቅስ ጽቡቕ ኣይኮነን። ቅንኣት ክለዓል ካብ ውሽጥና እግዚኣብሔር ይመስገን። ወዲ ጎይታ ክነሰይ ኣምላኽ ከሎኒ፣ መንፈስ ኣምላኽ ከሎኒ፣ ክርስቶስ ዋጋ ዕዳይ ኩሉ ከፊልዎ ከሎ እግዚኣብሔር ይመስገን። ሕድገት ሓጢኣት ረኺበ ክነሰይ እታ ጽንዕቲ ኢድ እግዚኣብሔር ምሳይ ከላ እግዚኣብሔር ይመስገን። ብሓይሊ ጸጋ ንቕድሚት ክግስግስ እየ ክንብል ብመንፈሱ ክብርትዕ እግዚኣብሔር ይመስገን። እቲ ዝስበር ድማ ክሰብሮ እግዚኣብሔር ይመስገን። እቲ ዝሰግሮ ድማ ክሰግር እግዚኣብሔር ይመስገን። ታሪኽ ኣብ ቤተይ ክኸውን፣ ታሪኽ ኣብ ዘመነይ ክኸውን፣ ታሪኽ ኣብ ዘለኽዎ ክኸውን፣ ኢድ እግዚኣብሔር ክትግለጽ እግዚኣብሔር ይመስገን። ብህላውነቱ ዝተለዓለ ኩሉ ሰብ ክሕጎስ እግዚኣብሔር ይመስገን። ጸልማት ክቕንጠጥ፣ ነውሪ ዘበለ ኩሉ ከንከራሩ ካብ ዓሌተይ ካብ ቤተይ ስቕ ኣይብልን እግዚኣብሔር ይመስገን። ክኹሕኩሐ ኣምላኽ ይመስገን። ክደልየ ንእግዚኣብሔር ድሌትኩም ደበለ ብጸሎትን ምስጋናን ኣብ ኣምላኽ ይፈለጥ ደኣ እምበር ብገለ እኳ ኣይትጨነቑ ጽሑፍ ስለ ዘሎ እግዚኣብሔር ይመስገን። ትደልዮ ስራሕ ድዩ? ትደልዮ ሓዳር ድዩ? ትደልዮ ኣገልግሎት ድዩ? ኩሉ ንእግዚኣብሔር ምሕታት፣ ንኣምላኽ ገጹ ምድላይ እግዚኣብሔር ይመስገን። ንምንታይ ንመዓልቲ ከም ዝወግሓቶ ክንከይድ ንገድፋ? ኧረ ገሊኡስ ዌዘር ከመይ ኣሎ ኢሉ ዌዘር ርኢ ጥራይ በቃ። ኣማ ዌዘር ጽቡቕ ኢሉ ጽቡቕ ደሎ መዓልቲ ይመስሎ። ካልእ ዝጻብኦኻ ግን መሊኦም ኣሎ። ዌዘር ደኣ እንታይ በሃላይ? ሓጽበካ ከይድካ ክዳንካ ኸ ትቕይሮ። መድረቒ ኸ ኣለና እግዚኣብሔር ይመስገን። ኣብኡ ትስኽትቶ ይደርቕ። ምንም እኳ ዝጎዳእካ ነገር የብሉን። ዝጎድእ ግን ካልእ እዩ። ልዕሊ ዌዘር ኣብ ቅድሜና ክንጥንቀቐሉ ዘለና ግና ስራሕ መናፍስቲ እከይ። እግዚኣብሔር ይመስገን። ምኽሪ ኣምላኽ ክረኽበና እግዚኣብሔር ይመስገን። ብሓሳብ ኣምላኽ ክንኣቱን ክንወፅእን እግዚኣብሔር ነቲ ተፈጠርናሉ ዕላማ ክንነብር እግዚኣብሔር ይመስገን። ቅርጽን እግዚኣብሔር ክግለጽ፣ ድምፂ እግዚኣብሔር፣ ድምፂ ፈታዊና ክመጽእ ኣብ ቤትና እግዚኣብሔር ይመስገን። ድምፀይ ኣባጊዐይ ድምፀይ እንታይ ገብራ ኢሉ ሰምዓ እግዚኣብሔር ይመስገን። ክንለማመዶ ንኣምላኽ ክርስትና ከም ሃይማኖት ጌርና ከይንሕዞ። ክብሪ ንኣምላኽ ይኹን። ክብሪ ንጎይታ ይኹን። ስለዚ ንኣምላኽ ምእንቲ ክንደልየና እተፈጠርና። ንምንታይ ኢና ንኣምላኽ ንደልዮ እንድሕር ኢልና፣ ንሱ ስለ ዝፈጠረና፣ ናቱ ስለ ዝኾንና ኢና ንኣምላኽ ንደልዮ። ንሱ እንታይ ስለ ዝገበረና? ንሱ ስለ ዝፈጠረና፣ ናቱ ስለ ዝኾንና እግዚኣብሔር ይመስገን። ብገዛእ ርእስና ኣይኮንናን መጺና፣ ዝደኮነናን ዝፈጠረናን ኣምላኽ ኣብ ዝፋን ኣሎ እግዚኣብሔር ይመስገን። ናቱ ኢና ኣምላኽ ይመስገን። ኣምላኽና ንሱ መንበሪና ስለ ዝኾነ ካብ ኣምላኽ ወጻኢ ክንነብር ኣይንኽእልን ኢና። እግዚኣብሔር እዩ መንበሪና፣ እግዚኣብሔር ይመስገን። እዛ ሕጂ ዘለናያ ዘመን ቦታን ንውስን ግዜ ኣብዛ ዘመን እግዚኣብሔር ንምንታይ ፈጢረና ንሱ ይፈልጥ። ንምንታይ ኣብዚ ቦታ ኣለና እግዚኣብሔር ንሱ ይፈልጥ። ዘለናዮ ግና ንውሱን ግዜ እዩ። ዘለዓለማዊ ቤትና ግና ምስ ኣምላኽ እዩ። መንበሪና ግና ምስ ኣምላኽ እዩ። ስለዚ ኣብዛ ምድሪ ብናይ ምድሪ ነገር እንታይ ከይንኸውን ተጠላሊፍና ዕድሎም ኣብዛ ምድሪ ጥራይ ከም ዝኾኑ ጌርና ከይንነብር ቃል ኣምላኽ ይምዕደና። እግዚኣብሔር ይመስገን። እግዚኣብሔር ንሱ መንበሪና ስለ ዝኾነ ልዕሊ ኩሉ ድማ ካብቲ ዝተፈጠርካሉ ዕላማ ምንባር ሓደገኛ ስለ ዝኾነ ካብቲ ዝተፈጠርካሉ ዕላማ ምንባር እንታይ ስለ ዘለዎ ማለት እዩ? ሳዕቤን ስለ ዘለዎ እዩ። ኣምላኽ ንሓደ ነገር መዲብካ ካብኡ ወፃእ እንተ ደኣ ትነብር ኮንካ ቃኤል ከምዚ ኢሉ ኮብላሊ ክኸውን ኢሉ። ሕጂ ካብ ገጽካ እንታይ ትገብረኒ ኣለኻ? ትሰጎኒ ኣለኻ። ስለዚ ኣብ ምድሪ እንታይ ክኸውን ኢሉ? መቐባሕብሕን ኮብላልን ክኸውን እዩ። ዝረኣየ ንዘበለ ድማ እንታይ ክገብረኒ እዩ? ክቐትለኒ ኢሉ። በቃ ካብ ሓለዋ ስለ ዝወፀ፣ ካብቲ ዝተፈጠረሉ ዕላማ ስለ ዝወፀ፣ ስለዚ ዝረኣየ ንዘበለ ኩሉ እንታይ ክገብረኒ ክደሊ እዩ? ክቐትለኒ ክደሊ። ፍርሃት ኣብ ልቡ ነጊሱ። ኮብላልን መቕባሕባሕን ኮይኑ ኢሉ። ንሕና ግና ብክርስቶስ ከምኡ ይኮንናን። ኣምላኽ ይመስገን። ኣሜን። ኣምላኽ ይመስገን። እግዚኣብሔር ንሱ ነቲ ዝሓልየለይ ነእጋረይ ከም ናይ እራብ ይገብረን፣ ኣብ በሪኽ ቦታ ድማ የመለሰን። ንርእሰይ ድማ ብሓድሽ ዘይቲ ይቐብኦ፣ ጽዋዐይ ድማ መሊኡ የንጀርብብ ኣሎ። ምሕረቱን ሳእሉን ክኽለላኒ ንዘለኣለም ድማ ኣብ ቤት እግዚኣብሔር ክነብር እየ ኢሉ። እዚ መዝሙርና። እግዚኣብሔር ይመስገን። ክብርና ኣምላኽ ይኹን። ስለዚ ዕላማ ኣብዛ ዘመን እዚኣ ምንባርና ፈሊጥና ነቲ ዝተፈጠርናሉ ዕላማ መታን ክንነብር ዳዊት ብዘመኑ ይብለና። ኣምላኽ ይመስገን ንፍቓድ ኣምላኽ ኣገልጊሉ፣ ከምኡ ድማ ብኸምኡ ኢና ተጸዊዕና። ዳዊት ጥራይ ኣይኮነን ብኸምዚ ተጸዊዑ፣ እግዚኣብሔር ይመስገን። ስለዚ ነዚ ኩሉ ነገር መፍትሒ ንረኽበሉ ገጽ ኣምላኽ ምድላይ እዩ። እግዚኣብሔር ይመስገን። ንፈታዊኻ፣ ነቲ ዘፍቅረካ፣ ነቲ ዝፈጠረካ፣ ነቲ ዝደኮነካ፣ ነቲ ዝሓልየልና ኣምላኽ ይመስገን። ንሕናስ ህዝቡን ኣባጊዕ መጓሲኡን ኢና፣ ንሱ ገበረና፣ ባዕላትና ኣይኮንናን ዝብል ጥዑም ሽታ ምስጋና ንጎተሲና ንእግዚኣብሔር ክነዕርገሉ እግዚኣብሔር ይመስገን። ኣምላኽነቱ ክንእውጅ፣ ጉይትነቱ ክንእውጅ፣ ምድሓኑ ክንእውጅ፣ ፈጣሪ ምዃኑ ክንእውጅ እግዚኣብሔር ይመስገን። ዋላ 5 ደቂቕ ትኹን፣ ዋላ 10 ትኹን፣ ዋላ 15፣ ዋላ 20፣ ዋላ ሰዓት፣ ዋላ ገለ ብዘይ ንኣምላኽ ኣፍልጦ ከይሃብካ ምውፃእ ኣብ ክርስትና ጽቡቕ ኣይኮነን። ቢዚ እንደ ኮይነ፣ ራሽ እንደ ኮይነ ክንብል ከለና ኣምላኽ ካባና ዝጽበይ እንታይ ይመስለኩም? ግዜኻ ብግቡእ ማነጅ ግበሮ ይብል። እግዚኣብሔር ኣይትስራሕ ኣይብለካን እዩ፣ ኣይተጽንዕ ኣይብለካን እዩ። ዕየ እዩ ዝብል ኣምላኽ፣ ጻዓር እዩ ዝብል ኣምላኽ፣ ክረዳእካ ክሕግዘካ እዩ ዝብል። ግና ንግዜኻ እንታይ ግበሮ ብል? ማነጅ ግበሮ። ኣምላኽ ይመስገን። እንታይ ስራሕ ከም ዘለካ፣ እንታይ ዕዮ ከም ዘለካ ፈሊጥካ መዓስ እሞ ንኣምላኽ ዝብል ነገር ኮፍ ኢልካ ቅድም እንታይ ክትገብር ኣለና ማለት እዩ? ክንጸባጸብ ኣሎና። እንተ ደኣ ልብና ብኸምኡ ኣካይዳና ገዳና ብኸምኡ ፈትሒናዮ ግና ኣጅሬ ድማ ነዛ ምድሪ ክዘራ ስለ ዝውዕል ካብ ሓደ ቢዚ ናብ ካልእ ቢዚ፣ ካብ ሓደ ቴሌፎን ይድውል እሞ ነቲ ካልእ ኸዓ ቀብል ኣቢሉ ኸዓ ይሕዘካ። ኣእምሮ ኸዓ ድኹም ስለ ዝኾነ ደኺመ እየ ትብል። ብድሕሪኡ እእጋርካ ናብታ ሓንቲ እግርኻ ተመሳቕለን፣ እእዳውካ ድማ ትመጥረን፣ ብድሕሪኡ ትኻስ መጺኡ ድማ እወስደካ። በብስቴቢ ከም ሰይጣን መጺኡ ኢሉ ብጎረርካ ሕንቕ ኣቢሉ ብኾቦርታ ኣይኮነ ዘደቅሰካ። ኣለዎ ሜላስ ይፈልጥ እዩ። ንሄዋን ከመይ ኢሉ ኣብቲ ገነት ከም ዝመጻስ ንፈልጥ ኢና። ሓኒቑ ብኽሳዳ ኣፕል ኣይብልዓን። ትበልዒ እንተዘይኮነ ድማ ኢሉ ኩናት ከምዚኣ ኣይፈራርሒ ኣይኮነ፣ ፈሪሄ በሊዐ ኣይኮነትን ኢላ ጠቢር እዩ። እግዚኣብሔር ይመስገን። ስለዚ ክንነቅሕ እዩ መጽሓፍ ቅዱስ ኩሉ ሳዕ። ምድላይ ኣምላኽ ካብ ኩሉ የውፃእካ እዩ። ገጽ ኣምላኽ ምድላይ ካብ ኩሉ የውፃእካ እዩ። እግዚኣብሔር ይመስገን። ካብ በረኽቲ ናብ ባረኽቲ፣ ካብቲ ትፈልጦ ናብቲ ዘይትፈልጦ ናብ ላዕሊ ቢሉ እግዚኣብሔር የውፃእካ። ዘይበረሃልካ ነገር ይበረሃልካ። እግዚኣብሔር ይመስገን። ዘይጠዓምካዮ ነገር ኣምላኽ የጥዕመካ። ኣምላኽ ይመስገን። ትውክልትኻ ድማ ኣብ ኣምላኽ ሙሉእ እንዳኾነ ይመጽእ። እግዚኣብሔር ይመስገን። ስለዚ ኩሉ ሳዕ ንነፍስና ከነዘክራ፣ ንኣምላኽ ምእንቲ ክደልዮ እየ ዝተፈጠርኩ፣ ንኣምላኽ ምእንቲ ክደልዮ እየ ኣብዛ ምድሪ ዘለኹ፣ ንኣምላኽ ምእንታን ክደልዮ እየ እግዚኣብሔር ሓይሊ ዝሃበኒ ክንብል ኩሉ ክሳዕ ኣምላኽ ይመስገን። ነቲ ዘኽበረና ኣምላኽ ክነኽብሮ፣ ክብሪ ንኣምላኽ ይኹን። That's why ጎይታ የሱስ ክርስቶስ ክምህር ከሎ ቅድም መንግስቲ ኣምላኽን ጽድቁን ድለዩ፣ ብድሕሪኡ ትደልይዎ ዘበለ ኩሉ ድማ እንታይ ክገብረልኩም እዩ? ክውሰኸልኩም እዩ። ዘድልየና ጎይታ ይፈልጥ እኮ እዩ። ክራይ ገዛ እግዚኣብሔር ይፈልጦ። ካብ ዓዲ ደው ኢሎም ሃባ ከም ዝብሉኻ እግዚኣብሔር ይፈልጦ። ሓደጋ ከገጥም ከሎ ኣምፅእ ዝብሉኻ ከም ዘለዉ እግዚኣብሔር ይፈልጦ። ቁሪ ክመጽእ ከሎ ተደራቢ ጃኬት ከም ንደሊ እግዚኣብሔር ይፈልጦ። ዘድልየና ዘብል ኩሉ ኣምላኽ እንታይ ገብሮ እዩ? ይፈልጦ እዩ። ቃል ኣምላኽ ግና እንታይ ይብለና ኣሎ? ዘድልየኩም ዘበለ ክውስኸልኩም እዩ። እግዚኣብሔር ይመስገን። ንሕና ግና እንታይ ንገብር መስለኩም? ነቲ ክውስኸልኩም እዩ ዝተባሃለልና ነገር ንዑ ንደልዮ። ቅድም መንግስቱን ጽድቁን ድለዩ ገዲፍና ነቲ ዘድልየና ዘበለ ኩሉ ንኣምላኽ ንኹሕኩሖ ማለት እዩ። ጎይታ ድማ ናባይ ጠምት እሞ ነቶም ትደልዮም ድማ ከምቲ ኣነ ንዓኻ ዝደልየካ ንዓይ እንድሕር ስዒብካኒ እቶም ትደልዮም ድማ ንዓኻ ክስዕቡኻ እዮም እዩ እቲ ናይ እግዚኣብሔር ኣሰራርሓ። ኣምላኽ ይመስገን። ከምቲ ንሕና ፍጡራቱ ዝኾንና ንኣምላክ ክንደሊ ከለና፣ እቶም ንዓና ኢሉ ዝፈጠሮም ኣምላኽ ድማ ይስዕቡ። ኣምላኽ ይመስገን። ሕጊ ኣምላኽ ይመስገን። ንሕና ንኣምላኽ እንድሕሪ ኣቢናዮ ድማ ኩሎም ድማ ይኣብዩና። ብክልተ ነገር ኮይና ክትከስር ከለኻ ብክልተ ነገር ኢኻ ትኸስር እኮ። ስለዚ ቅድም እግዚኣብሔርን ሓይሉን ድለዩ። መዓስ? ኩሉ ግዜ። ክጨንቀካ ኩሉ መቸም ጽቡቕ እዩ። ንጽሊ ኢና፣ እግዚኣብሔር ይመስገን። የድልየካ ስለ ዝኾነ በቃ ነገር ኩሉ ምስ ተወደእኸ ደው ዲና ነብል ዋላስ እግዚኣብሔር ይመስገን? እግዚኣብሔርን ሓይሉን ኣምላኽ ይመስገን። ኩሉ ግዜ እግዚኣብሔር ይመስገን። ብግዜ ጸበባይ እግዚኣብሔር ጸዋዕክዎ፣ ንሱ ድማ መለሰለይ። እግዚኣብሔር ይመስገን። ዝምልስ ኣምላኽ እዩ፣ እግዚኣብሔር ይመስገን። ዘጸናንዕ ኣምላኽ እዩ፣ እግዚኣብሔር ይመስገን። ኣሚንና ግና ንጎይታ ክንጽውዖ ከለና ኣምላኽ ዝተዓጸወና ማዕጾ ይኸፍቶ፣ እግዚኣብሔር ይመስገን። ባህ ኢልዎ ድማ ይምልሰልና፣ እግዚኣብሔር ይመስገን። ስለዚ ነቲ ኣብ ላዕሊ ደሎ ድለዩ ይብለና መጽሓፍ ቅዱስ። ሰብ ብዘይ ኣምላኽ እንታይ ስለ ዝኾነ? መቐበዝበዚ ስለ ዝኸውን። ማህሌ ማህሌ ከምዚ ኢላ ዘሚራ፣ እግዚኣብሔር ይመስገን። ማህሌ ማህሌ ምዕራፍ 1 ቁጽሪ 7፣ ኣታ ነፍሰይ ትፈትወካ፣ ንመጓሴኻስ ኣበይ ተውዕለን? ቀትርስ ኣበይ ትዕርፈን ኣለኻ? እስኪ ንገረኒ። ስለምንታይ ኣብ መጓሰ መሓዙትካ ከም ኮብላሊት ዝኸውን? ኣታ ነፍሰይ እትፈትወካ፣ ንመጓሴኻ ኣበይ ተውዕለን? ቀትርስ ኣበይ ትዕርፈን ኣለኻ? እስኪ ንገረኒ። ስለምንታይ ከ ኣብ መጓሰ መሓዙትካ ከም ኮብላሊት ዝኸውን? እዚ ኮብላሊት ኢልዎ ደሎ ኣብዚ እንታይ ትርጉሙ? ሉዝ ማለት እዩ። ሉዝ እንታይ ማለት እዩ? ፈታዊ ከለኒ፣ ኣነ ናቱ ንሱ ናተይ እናበልኩስ ስለምንታይ ማንም ሰብኣይ ንማንም በቃ እንዳዞርኩ ንማንም ዝኸውን፣ ማንም ግደይ ከም ዘይብሉ፣ ሱቕ ኢለ ዝኾልል ፈታዊ ከም ዘይብለይ፣ ዝተፈጠርክዎ ዕላማ ከም ዘይብለይ ንኹሉ ነቲ ዝተረኸብክዎ መታን ክረክብ ዘይኮነስ ንምንታይ ብዝመጾ ዘበለ ንፋስ ዝሃረመኒ፣ ብዝመጸ ኩነታት እናመጸ ዘጨንቐኒ፣ ንምንታይ ንኹሉ ዝኸውን ኮብላሊት ዝኸውን ፈታዊ ከለኒ እያ ትብል ዘላ። ኣምላኽ ይመስገን። ፈታዊ ከሎኒ፣ ኣምላኽ ከሎኒ፣ እግዚኣብሔር ይመስገን። ኣነ ናቱ ንሱ ናተይ እናበልኩ እግዚኣብሔር ይመስገን። ኣታ ነፍሰይ ትፈትወካ፣ ንመጓሴኻ ኣበይ ተውዕለን? ቀትርስ ኣበይ ተዕርፈን ኣለኻ? እስከ ንገረኒ። እግዚኣብሔር ይመስገን። ኣምላኽ መሪሕነቱ ክህበና፣ ድምፁ ከስምዓና እግዚኣብሔር ይመስገን። ንምንታይ ኮብላሊ ዝኸውን? ንምንታይ ኣምላኽ ከም ዘይብሉ ናብራ ዝነብር? ዓመት ንዓመት ነገር ኩሉ እናተደጋገመ ለውጢ ዘይብሉ ህይወት ዝነብር ኣምላኽ ስለምንታይ? ሕቶ ኣለኒ ኣምላኸይ መልሰለይ። ርድኣኒ እግዚኣብሔር ኣምላኸይ። ጣዕሚ ሕሩያትካ ክርኢ፣ እቲ ንህዝብኻ ትህቦ ጸጋ ተማቓሊ ክኸውን። እዝነይ ጥራይ ክሰምዕ ዘይኮነስ ኣዒንተይ ድማ ክሪኣ ኢኻ እግዚኣብሔር ይመስገን። ሓይልኻ ድማ ኣነ ድማ ክለማመዶ። ንምንታይ ኮብላሊት ዝኸውን? ትእማር ንፈልጥ ኢና። ኣብ ዘፍጥረት ንይሁዳ ክዳን ተኸዲና ኮብለል እናበለት ክተጋግዮ ከላ፣ ትኾብለል ትርጉም ክነግረኩም ደልየ፣ ንማንም ሰብኣይ ምዃን ማለት እዩ። ምንዝርና ማለት እዩ። በቃ ዝመጸ ሰብኣይ ንምንታይ ፈታዊ ከሎኒ? ንምንታይ መኽበሪ ከሎኒ? እግዚኣብሔር ይመስገን። ኣምላኽ ከሎኒ እግዚኣብሔር ይመስገን። እዛ ምድሪ ጠፍኣ ምዃና፣ ነገር ሓላፊ ምዃኑ እናተፈለጥኩስ ንምንታይ ኮብላሊት ዝኸውን? ንምንታይ ስቕ ኢለ ኮብለል ዝብል ቅንኣት ኣብ ውሽጥና ሒዝና ማለትና ኮይኑ እግዚኣብሔር ይመስገን። እቶም ንኣምላኽ ዝጠዓምዎ ድሕሪ ምጽላይ ብጾምን ጸሎትን ድማ ገጹ ይደልዩ እግዚኣብሔር ይመስገን። ኣይዕርፉን ድማ ኣምላኽ ይመስገን። ንምንታይ? ናይ ኣምላኽ ነገር ስለ ዝተረድኦም፣ ፍቕሩ ድማ ስለ ዝጠዓሙ እግዚኣብሔር ይመስገን። ኣምላኽ ድማ ኣብ ጸጽባሕ ምስጢራቱ እንዳገለጸሎም ስለ ዝኸይድ እግዚኣብሔር ይመስገን። ስለዚ ንምንታይ ከም ኮብላሊት ዝኸውን? ሓደ እምነት፣ ሓደ መንፈስ፣ ሓንቲ ጥምቀት፣ ሓደ ጎይታ፣ ሓደ ኣቦ ከለና እግዚኣብሔር ይመስገን። ነዚ ኣቦ፣ ነዚ ጎይታ፣ ነዚ መንፈስ ኩሉ ሰዓብ ህይወትና እግዚኣብሔር ይመስገን። ኣምላኽ ነቶም ዝልምንዎ ክንደይ ኣብዚሑ መንፈሱ ዘይሂቦም ጽሑፍ እግዚኣብሔር ይመስገን። ክንቀንእ ክንትስእ እግዚኣብሔር ይመስገን። ኢድ እግዚኣብሔር ኣብ ህይወትና ክትግለጽ ኣምላኽ ይመስገን። ነገር ከም ዘሎ እንድሕር ተቐቢልካዮ ግና ሓንሳብ ሓንሳብ ምንም ዘይብሉ ታሪኽ ዘይብሉ ኮይንካ ይሕለፍ እዩ ማለት እዩ። ስለዚ በቲ ኣምላኽ ዝሃበና ጸጋ እግዚኣብሔር ብኹሉ ክረዳና እግዚኣብሔር ይመስገን። ዝርከብ ኣምላኽ እዩ እግዚኣብሔር ይመስገን። ዝጠዓም ኣምላኽ እዩ። ምስጢራት ዝፈትሕ ኣምላኽ እዩ። ዝኸበደካ ዘበለ ኩሉ ዘንከራርው ኣምላኽ እዩ እግዚኣብሔር ይመስገን። ኣለኹልካ ኣጆኻ ኣይትፍራህ ዝብል ኣምላኽ እዩ። ኩሉ ሳዕ ናብ ኣምላኽ ክንቀርብ ከለና ብብዙሕ ነገር ስለ ንፈርህ ኢና። ኣምላኽ ድማ ኣቐዲሙ ዝብል እንታይ እዩ? "ወደየ ኣጆኻ ኣይትፍራህ፣ ኣነ ምሳኻ ክኸውን እዩ። እዞም ትርእይዎም ዘለኻ ሎሚ ግብፃውያን ተመሊስካ ኣይክትሪኦምን ኢኻ።" እግዚኣብሔር ይመስገን። ምስጢራት ናይ ዓሌትካ፣ ምስጢራት ናይ ቤትካ እግዚኣብሔር ይገልጸልካ። ትርጉም ምንባሩ እግዚኣብሔር ይነግረካ። ኣምላኽ ይመስገን። ክብርና ኣምላኽ ይኹን። ጸጋ ይበዝሓልካ። ልዕሊ ኩሉ ድማ ህልውና ኣምላኽ የጸናንዓካ። ክብርና ኣምላኽ ይኹን። ያዕቆብ ሓደ ግዜ ካብ ቤቱ ወፂኡ እናኸደ ከሎ ካብ ማሙቕ ቤቱ በቃ ይስሐቅ እንተዝኸውን እኳ ሃዳናይ ስለ ዝነበረ ናይ በረኻ ናብራ ለሚድዎ እዩ። ጭውጭው ኣራዊት ዘድሂሉስ ለሚድዎ ኣሎ። ያዕቆብ ግና ሕልፍኛ ናይ ኣዲኡ ለሚዱ ካብ ቤት ኣይወፅእን ይህዱ እዩ። ፍቕሪ ናይ ኣቦኡ፣ ፍቕሪ ናይ ኣዲኡ እናጠዓመ ኮፍ ኢሉ ዝነብር ዝነበረ በቲ ዝገበሮ ግና ሓደ ግዜ ስደት ኣጋጢምዎ ማለት እዩ። ምስ ወፀ ያዕቆብ ልቡ በቃ ደንጊጹ። ፍቕሪ ዝበሃል ናይ ቤተሰብ ኣዝዩ ጸሚኡ በቃ። ዝኸዶ ዘበለ ኩሉ ንያዕቆብ ፍርሃት እዩ። ካብ ማሞቕ ቤተይ፣ ካብ ማሞቕ ኣደይ፣ ካብ ማሞቕ ኣቦይ ወፅኤ ናበይ ከዓ ይኸይድ ኣሎ? ኣርሒቑ እዩ ዝኸይድ ዘሎ። ክምለስ ድዩ ከይምለስ? ሓዉ ከዓ ፈኪሩሉ እዩ። ድነ ሞት እናሸተቶ እዩ ዝኸይድ ዘሎ። ኣምላኽ ግና ኣብታ ትጥዕም ቦታ ምስ ረኸቦ፣ "ኣነ ኣይፈለጥኩ እንዳ እምበር ኣምላኽስ ኣብዚኣ ኣሎ" ኢሉ እግዚኣብሔር ይመስገን። ሓወልቲ ተኺሉ ኸይዱ እግዚኣብሔር ይመስገን። ብድሕሪኡ እንድሕሪ ርኢናዮ ነታ ሰበይቱ ምስ ረኣያ ብርሑቕ ያዕቆብ እንታይ ገበረ እዩ ዝብለና? ዓው ኢሉ በኸየ። በቃ። ምክንያቱ ናይ ሓዳር ነገር በቃ ናፊቕ እዩ። ናብ ስድራ ምእታው ናፊቕ እዩ። በይኑ ኮብለል ምባል ኣብ ምድረ በዳ ጸሊእዎ እዩ። ነቲ ዝናፍቆ ነገር ምስ ረኸበ ግና ብንብዓት እዩ ተቐባቢልዎ። እግዚኣብሔር ይመስገን። እተን ካልኦት ኣዋልድ ክሪኦ ከለዋ ግና እንታይ ክብሎ ክእላ እየን? ሰብኣይ ደይኮነን ኣንታ እዚ እንታይ እዩ ዝነብዕ ኸ ጀርባዕባዕ ዝብል ገለ ብላ። ዘብክዮ ግና ያዕቆብ ንሱ ፈልጥ ማለት እዩ። እግዚኣብሔር ይመስገን። ስለዚ ከም ኮብላሌት ስለምንታይ ዝኸውን ድብል ቅንኢ እግዚኣብሔር ይመስገን። ኣምላኽ ምእንቲ ጽቡቕ ፈቓድ ኢሉ ኣብ ልቢ ደቂ ሰባት እንታይ ይቐምጥ እዩ? ድሌትን ግብርን። እግዚኣብሔር ይመስገን። ነቲ ኣምላኽ ኣባና ዘንብሮ ድሌት ግና እንታይ ከይንገብሮ ማለት እዩ? ሸለል ከይንብሎ። እግዚኣብሔር ይመስገን። ስለዚ ንኣምላኽ ምድላይ ንደሊ እንዲና እንድሕር ኢልና ቃል ኣምላኽ እንታይ ይብለና? ንኣምላኽ ምድላይና እናማዕበለን እናወሰኸን ክኸይድ ይነግረና ማለት እዩ። ኣብ ሓንቲ ነገር ደው ክንብል ዘይኮንና እናማዕበለን እናወሰኸን ክኸይድ። ናይ ክርስትና ጣዕሙ እንታይ እዩ? እቲ ዘለካ እግዚኣብሔር እናወሰኸልካ ይኸይድ ማለት እዩ። እናማዕበለን እናወሰኸን ደይከይድ እንተኾይኑ ግና ፍረ ኣይንፈርን ማለት እዩ። መቸም ንኹሉ ነገር ብፍሪኡ እንታይ ክትገብርዎ ኢኹም ዝብል መፅሓፍ ቅዱስ? ክትእልልይዎ ኢኹም ዝብል። ፍረ ኸዓ ብምንታይ ድመፅእ እንድሕር ኢልካ ነቲ ኣምላኽ ዝሃበካ ነገር እናማዕበለን እናወሰኸን ክኸይድ ከሎ። ምድላይ ኣምላኽ፣ ምጽዋዕ ኣምላኽ፣ ኣብ ቅድሚ ኣምላኽ ምቕራብና እናማዕበለ እናወሰኸ ክኸይድ ከሎ ኣምላኽ ይመስገን። እዚ ነገር እዚ እንተኣለኩም እናማዕበለ እውን እንተኸደ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍሪን ክትኮኑ ኣይሓድገኩምን እዩ። ምዕባይ ካብ ኣምላኽ ስለ ዝኾነ ማለት እዩ። ካብ ገዛ ርእስና ነምፅኦ ኣይኮነን። ምዕባይ ካብ መን እዩ? ካብ ኣምላኽ እዩ። ዝባርኽ መን እዩ? ኣምላኽ እዩ። ደገ ዝኸፍት እግዚኣብሔር እዩ። ክብሪ ንኣምላኽ ይኹን። ስለዚ እቲ ንኣምላኽ ምድላይና፣ ንኣምላኽ ምጽማእና እናማዕበለ እናወሰኸ ክኸይድ ከሎ ቃል ኣምላኽ ከም ዝብል ተስፋ ይህበና ኣሎ። ኣምላኽ ይመስገን። ካልኣይ ጴጥሮስ ቀዳማይ ምዕራፍ ካብ ቁጽሪ 4 ክሳብ 8 እየ ከንብብ ጸኒሐ። ካልኣይ ጴጥሮስ ምዕራፍ 1 ቁጽሪ 4 ክሳብ 8 ደሎ፣ እዚ ነገር እዚ እንተ ኣለኩም ብትግሃት ዘበለ ተጋደሉ፣ ኣብ ልዕሊ እምነትኩም እዚ ወስኹ፣ ፍቕሪ እንዳበለ ኩሉ እንዳበለ ማለት እዩ። ኣምላኽ ይመስገን። ኣብ ልዕሊ እቲ ዘለኩም እንታይ ግበሩ? ወስኹ። ኣብ ልዕሊ እቲ ዘለኩም ነገር ዛይዱ። ኣምላኽ ይመስገን። እታ ኣምላኽ ዝሃበካ ነገር ወስኸሉ። እግዚኣብሔር ይመስገን። ክብሪ ንኣምላኽ ይኹን። እዚ ነገር እዚ እንተ ኣለኩም እብል ኣሎ። ኣምላኽ ይመስገን። ከም ኮንዲሽን ገይሩ ገይርዎ። ናይ ምንታይ ኮንዲሽን እንድሕር ኢልና፣ ናይ ምፍራይን ንጎይታ ናይ ምፍላጥን ኣብ ምንታይ ይምርኮስ ይብለና ኣሎ? ብትግሃት ዘበለ እንተተጋደልኩም። ምግዳል ጥራይ ድማ ኣይኮነን። እዚ ነገር እዚ ድማ እንታይ እንዳኾነ እንድሕር ከይዱ? እናወሰኸ፣ እናማዕበለ። ኣምላኽ ይመስገን። ምግልጋል ኣምላኽካ እናወሰኸ፣ ምጽላይካ እናወሰኸ፣ ፍቕርኻ ንኣምላኽ እናወሰኸ። እግዚኣብሔር ይመስገን። ኣምላኽ ሓንሳብ ንሓዋርን ብዘላለማዊ ፍቕሪ ኣፍቂሩና። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እዚ ነገር እዚ እንተለኩም እናማዕበለ እውን እንተኸደ ንምፍላጥ ጎይታና የሱስ ክርስቶስ፣ ንምፍላጥ ጎይታና የሱስ ክርስቶስ። ጎይታ ምፍላጥ ማለት ኣምላኽ ይመስገን። ነገር ተወዲኡ ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ኣብ ኣእምሮ ኮይኑ ዝጻባእካ ዝነበረ ኩሉ ዋይፕ ኣውት ይኸውን ማለት እዩ። ርኽሰት ደበለ ኩሉ፣ ዕብዳን ደበለ ኩሉ ቦትኡ ለቒቑ ይኸይድ ማለት እዩ። እግዚኣብሔር ይመስገን። መቸም ጎይታ ተገሊጸልካ ዘለኣለማዊ ምኽሩ ከይነገረካ ንድሕሪት ኣይመለስን እዩ። እግዚኣብሔር ይመስገን። ኣምላኽ ይባረኽ። ስለዚ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍሪን ክትኮኑ ኣይሓድገኩምን እየ። ክብሪ ንኣምላኽ ይኹን። ስለዚ ክልተን ዝጻረረና ማለት እየን። እታ ሓንቲ ትህኪት ኢልዋ ኣሎ፣ እታ ካልኣይቲ ኸዓ ዘይምፍራይ። መቸም ክነገልግል ንኣምላክ ክንስዕብ ከለውና ካብ ምንታይ ኢና ክንጥንቀቕ እንድሕር ኢልና፣ እታ ቀዳመይቲ ሸለል ካብ ምባል፣ ሓጢኣት ሸለልትነት ንብሎ ማለት እዩ። እታ ሓንቲ ወይ ዝነገረና ዘበረ ነቲ ኣምላኽ ዝሃበኩም ኣገልግሎት እንታይ ትግበርዎ? ሸለል ኣይትበሉ። እዚ ሸለል ዝብል ሓንሳብ ሓንሳብ ንኣእምሮኻ ኢትስ ኦኬ ዝብለካ ማለት እዩ። ኢትስ ኦኬ። ሎሚ ከይጸለኻ ምድቃስ ኢትስ ኦኬ። ደኺምካ ኣለኻ። ሎሚ ንጸሎት ደይ ምኻድ ኢትስ ኦኬ። ቴሌቪዥን ከፊትካ ትርኢ ኢትስ ኦኬ። ንኣምላክ ከምቲ ዝግባእ ተንበርኪኽካ ኣምላክ እኳ የፍቅረካ እዩ። ኢትስ ኦኬ። ናይ ጸለኻ እኳ ኣይኮነን። ኢትስ ኦኬ። ሸለልታ ናበይ የእትወካ መስለኩም? ናብ መዓሙቕ የእትወካ ሽዑ። ናብ መዓሙቕ የእትወካ። ኣእጋርካ እናእሰረ፣ ጽቡቕ ነገርካ እናገፈፈ፣ ሓይልኻ እናበልዐ፣ ኣብ ርእስኻ ሽበት እናበቆለ። ምሕሳው ኢትስ ኦኬ። መዓስ ብሓይለይን ብጽድቀይን ድሒነ ደይ ብጸጋይ ኢትስ ኦኬ ዝብል ነገር ሸለልታ ሕማቕ ባክተርያ ዶ ክብሎ ዋላ ቫይረስ ዶ ክብሎ ዋላ እንታይ ክብሎ፣ ኣቲ ውሽጥኻ እንታይ ትገብር እዩ? ዝበልዖ እዩ። ዕጣቕካ ዘፍትሕ ማለት እዩ። እቲ ካልኣይ ድማ ንጥቀቐሉ ዘለና ትህኪት እዩ። ትህኪት ድማ ካልኣይ ምሳሌ 6:9 ከምዚ ይብለና። ኣብ ምሳሌ 6 ቁጽሪ 9 ከምዚ ይብል፣ ኣታ ሃካይ ክሳዕ መዓዝ ኢኻ በጥ ትብል? መዓዝ ኢኻ ካብ ድቃስካ እትትንስእ? ሓንሳእ ምድቃስ፣ ሓንሳእ ከም ምትካስ፣ ሓንሳእ ምእንቲ ክትዕርፍ እውን ኣእዳውካ ምምስቓል። መቸም ኣብዚ ጉባኤ ካብዚአን ሓራየ ዝብል እንድሕር ኣሎ ኣምላኽ ይፈልጥ። ሓንሳእ ምድቃስ፣ ሓንሳእ ከም ምትኻስ፣ ጠሊምኒ እኳ ባዕሉ ወሲድኒ። እግዚኣብሔር ይፈልጥ እዩ ንኹሉ። ሳምታይምስ ክንጽሊ ኢልና ኣብ ስራሕ ምስ ወዓልና ደኺምና ምስ ተወድአ ኣእምሮና ጊልትነት ስለ ዝሰምዖ ንንብርከኽ እሞ እግዚኣብሔር ኣምላኽ ክንብል ከለና ሸለም ኣብዛ ምድሪ ለይቲ ነብስኻ በይ ትረኽባ ማለት እዩ ኣብታ ምድሪ። እግዚኣብሔር ንዑ እውን ይርእዮ እዩ። ኣምላኽ ይመስገን። ሓንሳእ ምእንቲ ክትዕርፍ እውን ኣእዳውካ ምምስቓል። እቲ ዘረባ እኮ ጥዑም እኮ እዩ ክገርመኩም። ምእንቲ ክትዕርፍ ኣእዳውካ ምምስቓል። ሽዑ ንጽባሒቱ ንዓ ኣገልግል ምስ በሉኻ፣ "ኣሕልፈለይ ደኣ፣ ኣሕልፈለይ፣ ኣሕልፈለይ።" ብሓይልኻ ዝኾነ የለን፣ ትሕልፈሉ ማለት እዩ። ኣብቲ ካልኣይ ምስ መጻኻ ኸ፣ "ሕጂ እውን ኣሕልፈለይ።" እዚ ኩሉ ካበይ ዝመጽእ ይመስለኩም? ኣብ ጸጽባሕ ከምቲ ዝግባእ ንኣምላኽ ገጹ ዘይድነሊ እንድሕር ኮይንና፣ ድልዋት ኣይንኸውን ኣለና ማለት እዩ። ስለዚ ከም ብሓድሽ ሽዑ ኣብቲ ንሕና ዝመደብናዮ፣ ኣብቲ ምዱብ ግዜ ዘይኮነ፣ ኣብቲ ንሕና ዝሓሰብናዮ ክኸውን እደሊ እሞ፣ ከምኡ ኸኣ ምዃን ምስ ኣበየና ሽዑ ማህሌ ማህሌ ሳልሳይ ምዕራፍ ቁጽሪ 1 ምዝማር ንጅምር ማለት እዩ ብድሕሪኡ። ብለይቲ ኣብ ዓራተይ ነቲ ነፍሰይ እትፈትዎ ደለኽዎ። ደለኽዎ ግና ኣይረኸብክዎን። ልዕል ኢላ ክትገልጽ ከላ ብዛዕባ እቲ ኣፍቃሪኣ ማዕጾ ኳሕኲሑ ክፈትለይ ክብላ ከሎ ደቂሰ ኢለ ኣብያቶ ማለት እዩ። እግዚኣብሔር ድምፁ ከስምዓና ከሎ ሓንሳብ ሓንሳብ ድቃስ ይወስደና ማለት እዩ። ኣንታ ደቂስካ ዘለኻ እንታይ ግበር? ተንስእ ንቓሕ ይብል ኣምላኽ ይመስገን። ክርስቶስ ድማ እንታይ ክገብረልካ እዩ? ከብርሃልካ እዩ። ምክንያቱ ባዕልና እቲ ጉዕዞ ክንኮዶ ኣይንኽእል ኢና። እግዚኣብሔር ባዕሉ ብርሃን እንተዘየብርሂልና ናበይ ኢልና ኢና እሞ ክንከይድ? ካባና ዝደልዮ ጎይታ ግና ክንትስእ፣ ክንነቅሕ፣ ክንበራበር፣ ድልዋት ምዃንና ንኣምላኽ ክንነግሮ። ወኣምላኽ ባርያኻ ኣብ ቅድሜኻ ኣሎ፣ እግዚኣብሔር ይመስገን። ጎይታየ ክትዛረበኒ ክሰምዓካ እነህለኹ ኣብ ህልውናኻ ክንብሎ። መንፈስ ቅዱስ ናብ ኣባይተይ ይዕድመካ ኣለኹ። መንፈስ ቅዱስ ናብ ኣእምሮይ ይጽውዓካ ኣለኹ። መንፈስ ቅዱስ ንነገረይ ኩሉ ንስኻ ክትሓልፎ ይጽውዓካ ኣለኹ። ኣምላኽ መንበርየይ ንስኻ ኢኻ ክንብል እግዚኣብሔር ይመስገን። ብለይቲ ኣብ ዓራተይ ነቲ ነፍሰይ እትፈትዎ ደለኽዎ፣ ደለኽዎ ግን ኣይረኸብክዎን። ኣብኡ ግን ደው ኣይበለትን፣ ኣምላኽ ይመስገን። ክትንስኤ እሞ ኣብ ከተማ፣ ኣብ ዕዳጋን ኣብ ኣደባባይን ክዘውር እየ፣ ኣምላኽ ይመስገን። ክልተ ኣካላዊ ኣማራጺ ኣለዋካ። ኣይደለኽዎን፣ ድቃስ እታ ክትገብር ትኽእል እያ፣ ክትቅጽል ትኽእል እያ። ድቃስ ግን ከም ዘየዋጽኣ ማለት እዩ። ነቲ ነፍሰይ ትፈትዎ ኸኣ ክደልዮ እየ። ደለኽዎ፣ ግና ኸ ኣይረኸብክዎን። ዝገርም እዩ። ኣብ ድቃሳ ካብቲ ኮምፎርት ዞን ወፂኣ ማለት እዩ። ኣምላኽ ይመስገን። ሕጂ ሒዝና ዘሎ እንታይ እዩ? እቲ ኮምፎርት ዞን ሒዝና ዘሎ። ብለይቲ ፍርሂ ኣሎ። ሕጂ ዘጋጥማ ነገር ኣይትፈልጥን እያ። ናበይ ክኸይድ እያ ትብል ኣላ? ኣብ ዕዳጋን ኣብ ኣደባባይን ክዘውር፣ በቃ ክደልዮ። ነፍሰይ ትፈትዎ ኸኣ ክደልዮ እየ። ደለኽዎ ግና ኸ ኣይረኸብክዎን። ኣብ ከተማ ዝዞሩ ዘብዐኛታት ረኸቡኒ። ነቲ ነፍሰይ ትፈትዎ ዶ ርኢኹሞ ኢለ ኸኣ ሓተትክዎም። ርኢኹሞ ዶ ፈታውየይ? እናኳሕኩሐ ከሎ ሰኣን ምኽፋተይ፣ ድምፁ እናስምዓኒ ከሎ ኣሜን ሰኣን ምባለይ፣ በቲ ዝርከቦ መዓልቲ፣ በቲ እግዚኣብሔር ቀረባ ከሎ ኣምላኽ ይመስገን፣ ጥዕናን ዕድመን ሓይልን ሂብኒ ከሎ ኣምላኽ፣ ክኣቱ ክወፅእ ንፋሱ ፀሓዩ፣ ነገር ኩሉ እግዚኣብሔር ኣገባጊብለይ ከሎ፣ ሽዑ ነቲ ዝፈጠረና ኣምላኽ፣ ነቲ ጎይታ መድሓነይ፣ ክብሪ ንኣምላኽ ይኹን፣ ንዑ ገዲፈ ናብ ዘይጠቅም ነገር ዝጎየኽዎ። ናይ ዓለም ነገር፣ ናይዛ ነገር ሒዙኒ ብዘይ ኣምላኽ ዝተረፍክዎ ካብ ዝብል ነገር ወፂና እግዚኣብሔር ይመስገን። ቁሩብ ምስ ሓለፍክዎም ግና እግዚኣብሔር ይመስገን። ቁሩብ እንታይ ምስ ገበርኩ? ምስ ሓለፍክዎም ኣምላኽ ይመስገን። ካብ ድቃስ ተንሲኣ ኣብ ከተማታትን ኣደባባን ዘዊራ ማለት እዩ። ዘብዐኛታት ሓቲታ ኣይተሓለለትን። ቁሩብ ሕልፍ ምስ በለት ግና ኣምላኽ ይመስገን። ገጽ ኣምላኽ እንዳደለና ቁሩብ ሕልፍ ምስ በለና ፈታዊና ባዕሉ ይመጽእ። እግዚኣብሔር ይመስገን። ንኣምላኽ ቅረብዎ ድማ፣ እሱ ድማ እንታይ ክገብረኩም እዩ? ክቐርበኩም። ቁሩብ እንታይ ንግበር ማለት እዩ? ንሕለፍ። ካብ ልበይ ዝመጸት እንታይ እያ? ካብቲ ንገብሮ ዘለና ዘበለ ቁሩብ ንሕለፍ። እግዚኣብሔር ይመስገን። ካብቲ ዝተለማመድናዮ ዘበለ ቁሩብ ንኣምላኽ ምድላይ ንሕለፍ። እግዚኣብሔር ይመስገን። ኣብ ምድቃስና ንኣምላኽ ኣይረኸብናዮን፣ ቁሩብ ንተንስእ። እግዚኣብሔር ይመስገን። ተንሲእና ኣለና ዶ? ንዛወር። ኣምላኽ ይመስገን። ናብ ኣገልግለቱ፣ ናብቲ ኣምላኽ ዝርከቦ ቦታ ንዛወር። እግዚኣብሔር ይመስገን። ምስ ቅዱሳኑ ኸይና ኣምላኽ ይመስገን፣ ገጹ ንድለ። እግዚኣብሔር ይመስገን። ቁሩብ ሕልፍ ምስ በልኩ ግና እግዚኣብሔር ይመስገን፣ ካብቲ ዝተለማመድክዎ ናይ ጸሎት፣ ካብቲ ዝተለማመድክዎ ናይ ቃል ኣምላኽ ምንባብ፣ ካብቲ ዝተለማመድክዎ ንኣምላኽ ምምላኽ፣ ንኣምላኽ ምፍራህ ቁሩብ ሕልፍ ምስ በልኩ እግዚኣብሔር ይመስገን፣ ነቲ ነፍሰይ ትፈትዎ ረኸብክዎ፣ ሓዝክዎ ድማ። እግዚኣብሔር ይመስገን። ኣምላኽ ዝርከብ ኣምላኽ እዩ። እግዚኣብሔር ይመስገን። ካባና ዝደልዮ ግና ቁሩብ ሕልፍ ምስ በልኩ ኣምላኽ ይመስገን፣ ነቲ ነፍሰይ ትፈትዎ ክደልዮ ቁሩብ ሕልፍ ምስ በልኩ፣ ካብ ምድቃሰይ ምስ ተንሳእኩ፣ ለይቲ ተሲእና ምጽላይ እንድሕር ዝኸብደና ኣሎ ኮይኑ ጽቡቕ የለናን ማለት እዩ። ብዘይ ቀል ዓለም ክነግረኩም፣ ኣንታ ተደቂስካ ደለኻ እንታይ ግበር ብል? ድቃስ እንዲሞ ዓምፂፅኒ። ትትስእ ሓንሳብ ሓንሳብ ድማ ክጽልይ ኢልካ ከይድካ ወሽሩም በፂሕኻ ምስ መጻኻ ዓራት ኢኻ ትቕይር እምበር ኣብታ ሳሎን ከዓ ግንቡ ትብል። ሸለም ምድቃስ ምድቃስ ዳ ወሸለ ጥዑይ ጌርካ ደቂስካ። ኣምላኽ ይመስገን። ስለዚ ኣብ ምርዳእ ኣእምሮና እዩ ዘሎ። ኣምላኽ ይመስገን። ከም ዝፈትወና ኣምላኽ፣ ከም ዘፍቅረና ኣምላኽ ዝፈለጥ ግና ብድድ ትብል እያ። እግዚኣብሔር ይመስገን። ዝኽፈል ዋጋ ንፈታውያ ትኸፍል እያ። እግዚኣብሔር ይመስገን። ብለይቲ እኮ ክትወፅእ ከላ ናብ ከተማ ዝረኽባ ድንገት ከም ዘሎ ፍሉጥ እኮ እዩ። ፈታውያ ደልያ ክትወፅእ ከላ ንኹሉ ጥሒሳ ግና ኣምላኽ ይመስገን ንፈታውያ ከም ትፈትዎ ኣምላኽ ይመስገን። ነፍሳ ቀቢፃ ክትደልዮ ከላ ኣምላኽ ይመስገን። ነገር ናታ ዋኒና ገዲፋ እግዚኣብሔር ይመስገን። ፍቕራ ክትገልጸሎ ከላ እግዚኣብሔር ይመስገን። ብምሉእ ልባ ከም ዝደለየቶ ምስ ፈለጠ ግና ፍትዋ ተረኺብላ ማለት እዩ። ዒንቲ እግዚኣብሔር ናብ ብዘላ ምድሪ እንታይ ይገብራ? ይዞራ። ንመን ክረኽባ? ነቶም ብፍጹም ልቢ ዝደልይዎ፣ ብፍጹም ልቢ ስሙ ዝጽውዑ፣ ብፍጹም ነገር ክብሩ ዝናፍቑ፣ ቃል ኣምላኽ ምስ ኣንበቡ ኣብ ልቦም ተሓቲሙ ኣበየሎ ኣምላኽ እዚ ናትካ ዝደልዩ፣ ናይ ምድሪ ነገር ገዲፎም ናብቲ ሰማያዊ ነገር ዘማዕድዉ፣ ህልውንኡ ዝናፍቑ። ምጽላይ ጥራይ ደይኮነ፣ ድሕሪ ምጽላይ ህልውና እግዚኣብሔር መጺኡ ክርስርሰካ ከሎ፣ ዝሓተትካዮ ሕቶ መልሲ ረኺቡ ክመጽእ ከሎ፣ ጎይታ ብዛዕባ እዚ ነገር እዚ እንታይ ትብል? እግዚኣብሔር ርዳእኒ፣ ብኡ ድየ ክሓልፍ? ካልእ መንገዲ ኣለዎ? ወኣምላኽ ቅድሜኻ ጸሎተይ ናባኻ የዕርገ ኣለኹ ማለትካ ኮይኑ፣ ናይ ሎሚ ጸሎት ኣርእስቲ ካልእ፣ ናይ ጽባሕ ኣርእስቲ ጸሎት ካልእ፣ ናይ ዝመጽእ ዘሎ ዓመት ካልእ፣ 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 ካልእ ዘይኮነ፣ ብሓቂ እትደልዮ ኣብ ቅድሚ ኣምላኽ ክሳዕ እትረኽቦ። ኣሜን። እትደልዮ ክሳዕ እትረኽቦ። ኣምላኽ ይመስገን። ብምሉእ ልብኻ ኣምላኽ ይመስገን። ሕልፍ ሕልፍ ዘይኮነ፣ ልብኻ ዝናፍቖ፣ ካብ ኣምላኽ እዚ ክቕበሎ ይደሊ። እግዚኣብሔር ይመስገን። ኩሉ ዋላ ይትረፍ፣ እዚ ተረኸብኩ ግና ክብሪ ንኣምላኽ ይኹን እንብሎ ማለትና ኮይና ኣብ ቅድሚ ኣምላኽ ኢድ እግዚኣብሔር ከም እንትዝርጋሕ እምስክር ኣለኹ ኣነ። እቶም ዝደልይዎ፣ ብሓቂ ዝደልይዎ እግዚኣብሔር ቀረባ እዩ። ሎሚ እውን ኣምላኽ ህያው እዩ። እግዚኣብሔር ይመስገን። ስለዚ ቁሩብ ምስ ሓለፍክዎም ነቲ ነፍሰይ ትፈትዎ ረኸብክዎ፣ ሓዝክዎ ድማ ኣምላኽ ይመስገን። ተማሂረ ሕጂ ሓዝክዎ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ንኣምላኽ ክንደልዮ ንምንታይ ኢና ንደልዮ እንድሕር ኢልና፣ ፍቕሪ ኣምላኽ ብመንፈሱ ኣብ ልብና ስለ ዝፈሰሰ እዩ። እግዚኣብሔር ንሱ ስለ ዘፍቀረና እዩ። ኣምላኽ ይመስገን። ኣብ ኤፌሶን ሳልሳይ ምዕራፍ ብኡ ክውድእ እግዚኣብሔር ይመስገን። ኤፌሶን ሳልሳይ ምዕራፍ ጳውሎስ ንኤፌሶን ክጽሕፍ ከሎ መቸም ኣብ ክልተ ኢና ንኸፍሎ። እቲ ዶክትሪናል ኣብ ቀዳማይ፣ ካልኣይ፣ ሳልሳይ ምዕራፍ፣ እቲ ብክርስቶስ ዝተገበረልና እቲ ምኽሪ ኣምላኽ ኩሉ ይጠቅስ ማለት እዩ። እግዚኣብሔር ይመስገን። ብዘይ ፍልጠት፣ ብዘይ ምርዳእ እምነት ስለ ዘየለ ማለት እዩ። ኣብ መንፈሳዊ ነገር፣ ናይ ኣምላኽ ነገር ክንፈልጦን ክንርድኦን ቀንዲ ነገር ስለ ዝኾነ፣ እቲ ኣብ ስጋ ዘሎ ነቲ ኣብ መንፈስ ዝግበር ነገር ስለ ዘይቅበሎ፣ መንፈሳዊ ሰብ ግና ነቲ ናይ መንፈስ ነገር እንታይ ይገብሮ እዩ? ይቕበሎን ይርድኦን። እግዚኣብሔር ይመስገን። ኣብኡ ደረጃ ክንበጽሕ ከለና ኢና መንፈሳዊ ዕቤት ነርኢ። እግዚኣብሔር ይመስገን። ስለዚ ቀዳማይ ምዕራፍ፣ ካልኣይ፣ ሳልሳይ ምዕራፍ እቲ ብክርስቶስ ዝተገበረልና ዘበለ ኩሉ ምሂርዎም ማለት እዩ። ኣምላኽ ይመስገን። ብመንፈሳዊ በረኸት ኣብ ሰማያት ብክርስቶስ ዝባረኸና ኣምላኽ ኢሉ ቅዱሳንን መንቅብን ዘይብሎም ክንከውን ብቅዱስ ጽውዑ ከም ዝጸውዓና፣ ብመንፈሱ ድማ ቃሉ ኣሜን ኢልና ክንቀበል ከሎና ከም ዝሓተመና እግዚኣብሔር ይመስገን። ብኣምላኽ ዘበለ ኩሉ ብክርስቶስ የሱስ ከም ዝተዋሃበና፣ ብወገን ኣምላኽ ዝተረፈ ነገር ከም ዘየለ፣ ወዱ እኳ ካብ ሃበና ካልእ ኩሉ ምስኡ እንታይ ገብረና እዩ? ይህበና እዩ። እግዚኣብሔር ይመስገን። ከምኡ ክብል ከሎ ወዱ እኳ ካብ ሃበና እንታይ ማለት እዩ? ኣድሒንና እኳ ክነሱ፣ ካብ ጸልማት እኳ ኣውፂና፣ ማእሰርትና እኳ ፈቲሑ ከሎ ኣምላኽ ይመስገን። ብመንፈሳዊ ዕቤት ንኽንዓቢ ምንም እግዚኣብሔር ኣይከልኣናን እዩ። እታ ትርጉማ ከመይ እያ? ወዱ እኳ ካብ ሃበና ኣምላኽ ይመስገን፣ ካብ ኣድሓነና፣ ካብ ጸልማት ካብ ኣውፃኣና፣ ዕዳ ሓጢኣትና ካብ ዝኸፈለ፣ መርገምና ካብ ዝሰበረ፣ ካብ ርሑቕ ናብኡ ካብ ኣቕረበና ኣምላኽ ይመስገን። ሕጂ ምስ መንፈስ ኣምላኽ ኮይንና ንጸጋ ኣምላኽ ክትጽውዕ ከለኻ ወዱ እኳ ካብ ሃበካ እግዚኣብሔር ጸጋ ኣይከልኣካን እዩ ዝብል ኣሎ። ንምዕባይ ዘድሊ ጥበብ፣ ንምምራሕ ዝደሊ መንፈሳዊ ህይወት ኣምላኽ ኣይከልኣካን እዩ። ናብ ስራሕ ንሓደ ማናጀር ኢልካ የእቲኻ ቆፂርካስ ፒሮ ትኸሎ ዲኻ? ትኸሎ ቢሮ? ወይ ከዓ ሰድያ ኣይህበካን እየ? ቆፂርካዮ ዘድሊ ዘበለ ኣብቲ ቤት እንካይ ኻትብሎ። ኣምላኽ ይመስገን። ጎይታ ኸ ከምኡ ማለት እዩ። ንምዕባይ ዘድሊ መንፈሳዊ ህይወት ጎይታ ክህበና እሙን እዩ። እንተ ደኣ ደሊና ማለት እዩ። እግዚኣብሔር ይመስገን። ገጹ እንተ ደኣ ጸዊዕና ኣምላኽ ብጥበብ እናዓብየሉ ንዑ ዝበቅዕ ህይወት መታን ክህልወና ገጽ ኣምላኽ ክንደሊ ከለና መጽሓፍ ቅዱስ እንታይ ይብለና? ወዱ እኳ ካብ ሃበካ እዚ እውን ኣይከልኣካን እዩ። እዚ እኳ ኣቐዲሙ ብፍቕሩ ካብ ሃበካ ነዚ እውን ኣይበቅቕን እዩ። እግዚኣብሔር ይመስገን። ነቲ ዝጀመሮ ሰናይ ግብሪ ኣባኻ ክሳዕ ዝውድኦ ኣይሓድገካን ኣይጥንጥነካን እዩ። ክብሪ ንኣምላኽ ይኹን። ወዱ እኳ ካብ ሃበና ገለ ነገር ከም ፍቓዱ እንተለመና እንታይ ይገብረና እዩ? ይሰምዓና እዩ። ኣብ ምንታይ ኢና ሸኾርተት ንብል መስለኩም? ሕጂ ነዚ መንፈሳዊ ነገር ሓቂ ገዲፍና ነቲ ንሕና ንደልዮ ማለት እዩ። ወዱ እኳ ካብ ሃበኒ እዛ ቪላ እዚኣ ኣይከልኣንን እዩ ኢልና ንትርጉሞ። ሕጂ ተረዲኹም ኣሎ? ነቲ ናትና ድሌትናስ ንእትዎ ማለት እዩ። ምስ ናይ ኢየሱስ ክርስቶስ ንቁርኖ ማለት እዩ። ግን ኣብቲ መንፈሳዊ ነገር ኣምላኽ ይመስገን። ዘድልየና ንመንፈሳዊ ዕቤት፣ ዘድልየና ንመንፈሳዊ መሪሕነት ኣምላኽ ይመስገን። ዘድልየና ጸጋ ኣምላኽ ይመስገን። ንኣገልግሎት እንተኾይኑ ቅብኣትን ሓይልን ኣምላኽ ኣይከልኣካን እዩ። ትፍልልዩ ግና ኣብ ገጽ ኣምላኽ ምድላይን ዘይምድላይን፣ ኣብ ምድቃስን ምትንሳእን እዩ። ካብቲ ዘለኻዮ እናማዕበልካ ዘይምውሳኽ እዩ። ጳውሎስ ንጢሞቴዎስ ክምዕዶ ከሎ እንታይ ኢሉ? በዚ ነገር እዚ ኣጸቢቕካ ሕሰብ። እንታይ ትገብር ከም ዘለኻ? እናወሳኽካ ትኸይድ ከም ዘለኻ። በዚ ነገር እዚ ኣጸቢቕካ ሕሰብ። ክብሪ ንኣምላኽ ይኹን። እናወሰኽና ክንከይድ፣ ብጸሎት እናወሰኽና፣ ቃሉ ብምፍቃር ኣምላኽ ይመስገን ክግለጸልና፣ ክንዓቕሮ ኣምላኽ ይመስገን። ሕብረት ቅዱሳን እናናፈቕና፣ እዚ ሕጂ ዘምጽኦ ዘመን እናተጠንቀቕና፣ ዕጢጢ ክትብል ይሓልፈካ እሞ ድሓር ንዓና ይትብሎ፣ "ድሓን ድሓን ኪዱ" ኢልካ ብጃማ ጌርካ ብሪሞት ኮፍ ኢልካ እንታይ ይግበር ኣሎ? ንስኻ ኸ እንታይ ትገብር ኣለኻ? እንተ ኢለካ ሽዑ፣ "ድሓን ኩሉ እኳ እዩ፣ ከመይ ዝበለ ብፕሮግራማት እንዳመረጽካ" እብለካ። ቃል ኣምላኽ እቲ ንዓኻ ዝበካ እዩ እምበር እንዳመረጽካ ዝበሃል ነገር የለን። ወዲቕካ ከለኻ ተነሳሕ እንዳበለካ እሞ ክትባረኽ ኢኻ፣ ጸብለል ክትብል ኢኻ ዝብሉኻ ሰሚዕካ እንታይ ክጠቕመካ እዩ? ቃለይ ኢሉ ኣምላኽ ናብቲ ኣነ ዝደልዮን ናብቲ ኣነ ዝልእኾን ከስልጥ እዩ። ቃል እግዚኣብሔር ናበይ? ናብቲ ኣምላኽ ንሱ ዝደልዮ። ክብሪ ንኣምላኽ ይኹን። ናብቲ ንሱ ዝደልዮ። ኣብ ምንታይ ሽግር ንመጽእ መስለኩም? ናብቲ ኣምላኽ ዘይደልዮ ባዕልኻ ጎቲትካ ምምጻእ እዩ ትጸገም። እግዚኣብሔር ኣእምሮን ምስትውዓል ይሃበን። ኣምላኽ ይመስገን። ከም ቃሉ እግዚኣብሔር ይመስገን። ስለዚ ክንተግህ እግዚኣብሔር ይመስገን። ብፍቕሩ ኣምላኽ ይመስገን። ኩሉ ንኽእሎ ኢና። ኣሜን። ክሳዕ ክንደይ ኣምላኽ ከም ዘፍቀረካ ምፍላጥ ኤፌሶን ከምዚ ኢሉ ጽሒፍሎም ኣምላኽ ይመስገን ጳውሎስ። ሳልሳይ ምዕራፍ ካብ 14 ክሳብ 15። ምእንቲ ዝውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ። ክንብርከኽ ከሎ ጳውሎስ ምእንቲ እዚ ዝሓዞ ነገር ኣሎ ማለት እዩ። ምእንቲ እዚ ናብቲ ናብ መን? ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ። ብመንፈሱ ናብ ውሽጢ ሰብ ብሓይሊ ምእንቲ ክትብርትዑ፣ ምእንቲ ክትብርትዑ ከም ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን፣ ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ፣ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ምእንቲ፣ ምእንቲ፣ ምእንቲ ብሓይሊ ክትብርትዑ፣ ብእምነት ክርስቶስ ኣብ ልብኹም ክሓድር፣ ምእንቲ ምልኣት ኣምላኽ ክትመልኡ እንታይ ይገብር ኣለኹ ኢሉ? እጽልይ፣ እምብርከኽ ኣለኹ ኢሉ። ኣምላኽ ይመስገን። ንምንታይ ጳውሎስ ብዛዕባ ዝጽልዮም ክነግሮም ደልዩ? ሶ ኢሉ ዘይጽሊ? ሓንሳብ ሓንሳብ ምጽጽ ድበልና መንፈሳውያን ንኾን ኢና ምሽ? ንምንታይ ዝጽሊ እንተኾይኑስ እንታይ ኣደባባይ ኣፍልጡለይ? ሶ ኢሉ ዘይጽልየሎም? ጳውሎስ ግና እንታይ ዝብል ዘሎ? ሕበሩኒ እዩ ዝብሎም ዘሎ። ጽልየልኩም ኣሎ፣ ንስኹም ድማ ምሳይ እንታይ ገበሩ ማለት እዩ? ሕበሩ፣ ስቕ ኣይትበሉ። ከገልግለኩም ከለኹ ከምዚ ኢለ ይጽሊ ኣለኹ እሞ ንስኻትኩም ድማ ከምኡ ኢልኩም ጸልዩ። መንፈሳዊ ነገር ብጸሎት እንተዘይኮይኑ ብፍልጠት ዝግበር ነገር ኣይኮነን። በእምሮ ጥራይ ስቕ ኢልካ ብካልኩሌሽን ዝግበር ኣይኮነን። ብጥበብ ሰብ ዝግበር ኣይኮነን። እምነትኩም ብጥበብ ኣምላኽን ስልጣንን ደኣ እምበር ብዘስድዕ ዘረባ ጥበብ መታን ከይከውን ኢሉ። ኣምላኽ ይመስገን። ዘረባይን ስብከተይን ብምርዳእ መንፈስ ኣምላኽ ደኣ እምበር። ኣምላኽ ይመስገን። ስለዚ ጸሎት የድልየ እዩ ይብሎም ኣሎ። ኩሉ መንፈሳዊ ኣገልግሎት እንገብሮ ጸሎት የድልየ እዩ። ብምብርክኻ ምንብርካኽ የድልዮ እዩ። እግዚኣብሔር ይመስገን። ምፍልላይ ዘለዎ ህልውና ኣምላኽ ዘለዎ እንድሕር ኢልና ካብቲ ዘለናዮ ቁሩብ ሕልፍ ንበል። ንብርኪ ብርኪ ንወስኸሉ፣ ንምስጋና ምስጋና ንወስኸሉ፣ ንምድላይ ኣምላኽ ምድላይ ንወስኸሉ። እዚ ነገር እናወሰኸ እናማዕበለ እውን እንተኸደ፣ ተዘይኮነ ግና ሃካያትን ዘየፍርዩን ክንከውን ኢና ማለት እዩ። ሰንበት ሰንበት ትሰምዕ ወነ ሎማዓንቲ ዝነበረት፣ ኦኬ፣ ሶንን ዓርብን ምንም ዝውስኽ ነገር እንተዘየለ ኣምላኽ ኩሉ ሳዕ ስለ ዝዛረብ ክትሰምዕ ኢና ማለት እዩ። እዋይ ናይ ሎማዓንቲ እሞ ኸዓ ከምኡ እንዳበልካ ትኸይድ። ካብ ሶን እስከ ዓርቢ ኸዓ ኣራግፍ። ይሂ ዘብዐኛታት እንድዮም ረኺቦምኒ። ተኸትኪተ እንድየ። ፈተና የለን ማለት ኣይኮንኩን ዝብል ዘለኹ። ቃል ኣምላኽ ግና ኣብ ፈተና መታን ከይትወድቁ ንቕሑን ጸልዩን ኢሉ ኣቐዲሙ ቃል ኣምላኽ ይምዕደና ማለት እዩ። እግዚኣብሔር ይመስገን። ስለዚ ጎይታ እንታይ እዩ ዝብለና ዘሎ እንድሕር ኢልና፣ እቲ ቅድሜና ዘሎ ሪቫይቫል ጎይታ ከምጽኦ እንድሕር ኮይኑ፣ ካብቲ ዘለኽሞ ወስኹ። ካብቲ ዘለኽሞ ወስኹ። ካብ ደቂስክሞ ዘለኹም ተንስኡ። ክብሪ ንኣምላኽ ይኹን። ብምንታይ እንድሕር ኢልና፣ ግና ከምቲ ኣባና ዝገብር ሓይሊ ካብቲ ሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ፣ ካብ ዘለኣለም ንዘለኣለም ንኹሉ ወለዶታት ኣብታ ማሕበር ብክርስቶስ የሱስ ንዑ ክብሪ ይኹኖ ኢሉ። ኣምላኽ ይመስገን። ኣምላኽ ክሳዕ ክንደይ ከም ዘፍቀረና እንድሕር ተረዲኡና፣ ከምኡ እኳ ኢሎም ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ፣ ኣምላኽ ክሳዕ ክንደይ ከም ዘፍቀረኒ እንድሕር ተረዲኡኒ፣ ኣእዳወይ ንኣምላኽ ይፈትሖ፣ ኣእጋረይ ናብ ቤት ኣምላኽ ይፍታሕ፣ ንኣገልግሎት ኣምላኽ ኩልንትና ይህብ ማለት እዩ። ብፍቕሪ ኣምላኽ ተደሪኸ ደኣ እምበር ብኻልእ ኣይኮነን። ክሳዕ ክንደይ ኣምላኽ ከም ዘፍቀረና እንተ ደኣ ፈሊጥና፣ እግዚኣብሔር ይመስገን፣ ንኣምላኽ ምግልጋል ኣይንውድኦን። ንኣምላኽ ስሙ ምጽዋዕ ኣይነቋርጽን። እቲ ፈታዊና ክሳዕ ክንደይ ከም ዘፍቀረና እግዚኣብሔር ይመስገን። መቸም ንደቂ ሰባት ዝኸብድዎም ጳውሎስ ኣብ ሮሜ ጽሒፍዎ ኣሎ። ጥሜት፣ ቁሪ፣ ዕርቃን፣ ድኻም፣ ኩሉ እንዳበለ ጠቒስዎም። ካብታ ኣብ ክርስቶስ ዘላ ፍቕሪ ግና እንታይ ክገብረና ኣይክእልን እዩ? ክፈለና ኣይክእልን እዩ። እንታይ ማለት እዩ መስለኩም? ክትሓምም ከለኻ ሰይጣን ናብ ኣእምሮኻ ዝልእኾ እንታይ እዩ? ኣምላኽ ዘፍቅረካ እንተኾይኑ ደኣ ንምንታይ ሓሚምካ ብለካ። ጳውሎስ ንዑ እዩ ዝምልስ ዘሎ። ሕማም በል በታ ኣምላኽ ዘፍቀረኒ ፍቕርስ ክትፈልየኒ ኣይከኣለካን እዩ። መለክዐየይ ንስኻ ኣይኮንካን። እግዚኣብሔር ብወዱ ሓንሳብን ንሓዋሩን ኣፍቂርኒ እዩ። ስለዚ ንቕድሚት ትግስግስ ማለት እዩ። ስእነትካ ይመጽእ። ኣምላኽ ኣምላኽ ትብል፣ ድኽነት ግን ረኣዮ ኣብ ኣባይትኻ። እግዚኣብሔር ኣፍቂርኒ እዩ ትብል። ዕላምኡ ከትርፈካ እዩ። ካብ ፍቕሪ ኣምላኽ ክፈልየካ እዩ። መልሱ ግና እንታይ እዩ? እግዚኣብሔር ብወዱ ብናይ ዘላለም ፍቕሪ ኣፍቂሩኒ ደኣ እምበር ንስኻ መለክዒ እዚ ፍቕሪ ኣይኮንካን። እግዚኣብሔር ይመስገን። ኣምላኽ ከም ዘፍቀረኒ ኣጸቢቐ እፈልጥ እየ። ሞት ይመጽእ፣ የፍርሃካ ማለት እዩ። ጳውሎስ ድማ ንሞት እንታይ ኢልዎ? ሞት ደኣ ናብቲ ዝብህጎ መሰጋገሪ እኮ እዩ። ናብ ጎይታ ንዘለኣለም ክነብር እግዚኣብሔር ይመስገን። ስለዚ ወሞት ኣበሎ ብልሕኻ ኢልዎ ኣምላኽ ይመስገን። ስለዚ ክሳገር ናብ ጎይታ ኣምላኽ ይመስገን። ስለዚ ኣምላኽ ኣባና ዘለዎ ፍቕሪ እንተ ደኣ ተረዲኡና፣ እግዚኣብሔር ብኸመይ ዝበለ ፍቕሪ ከም ዘፍቀረና ውሽጥና እንድሕር ተረዲእዎ፣ ብሓይሊ ክንብርትዕ ኢና። ብእምነት ክርስቶስ ኣብ ልብና ምእንቲ ክሓድር ኢልዎ ዘሎ ንምንታይ ይመስለኩም? ሓንሳብ ይወፅእ፣ ሓንሳብ ይኣቱ፣ እዚ ዓይነት ህይወት ስለ ንነብር እዩ። ምወቕ ክብለና ከሎ ክርስቶስ ከም ዘሎ ይስምዓና እሞ፣ ምስ ከድና ኸዓ ከም ዘየለ ኣብ ልብና። ኣታውን ወፃእን ደይኮነ፣ ኩሉ ሳዕ ኣባኻትኩም ክሓድር፣ ኩሉ ሳዕ ህልውንኡ ክስምዓኩም፣ ብሓይሊ መንፈሱ ክትብርትዑ እግዚኣብሔር ይመስገን። ብዘሎ ምልኣት ኣምላኽ ምእንታን ክትመልኡ እግዚኣብሔር ይመስገን። ሚስጥሩ እንታይ እዩ? ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ። እግዚኣብሔር ክሳዕ ክንደይ ፍቕሪ ከም ዘፍቀረና። ድሓር ከምዚ ኢሉ ጠቒሱ ኣምላኽ ይመስገን። መግፍሑ ፍቕሪ ኣምላኽ። ኣምላኽ ካበይ ክሳዕ ካበይ ኢኻ ኣፍቂርካኒ እንድሕር ኢልናዮ፣ ምግፍሑ ኣምላኽ ይመስገን። ጎይታ የሱስ ክርስቶስ ኣእዳዉ ክዝርግሑ ከሎ፣ ንመን ኢኻ ሞይትካ እንድሕር ኢልናዮ፣ ንብዘሎ ዓለም ኣፍቀርክዎ። ንመን እንኮላይ? ነቶም ዝኽትክትዎ ዘለዉ። ንመን ክማን? ነቶም ክሰቕልዎ ኢሎም ዝዳለዉ ዘለዉ። ፍቕሪ ኣምላኽ ብግብርና ዝለዋወጥ ኣይኮነን። ክንወድቕ ከለና እንታይ ዝርዳኣና? ካብ ፍቕሪ ኣምላኽ ዱብ ኦሮማይ ነገር ተወዲኣ። እቲ እግዚኣብሔር ዝበለኒ ኩሉ ኣይክፍጸምኒ ማለት እዩ። ከምኡ ይኮነን፣ ኣምላኽ ይመስገን። ብግብርና ኣይደሓናን። እግዚኣብሔር በታ ዘፍቀረና ዘላለማዊ ፍቕሪ እያ። ስለዚ ንትስእ፣ እግዚኣብሔር ይመስገን። እንተወደቕኩ እኳ ክትንስእ እየ። ኣብ ጸልማት እኳ እንተተቐመጥኩ እግዚኣብሔር ብርሃነ እዩ። እግዚኣብሔር ይመስገን። እንተተመለስካስ ክምለስካ ዝበለ ኣምላኽ እዩ። ኦሮማይ ዝብል ድምፂ ናይ መን እዩ? ናይ ሰይጣን እዩ። ኦሮማይ ሕጂ ብዚኣ ሓጢኣት ወዲቕካ ኢኻ። ኦሮማይ ዝብል ከሳሲ ኣሕዋት ተደርበየ ዲያብሎስ እዩ። ውዲቱ ኮቶ እንታይ ንገብሮ ኢና? ኣይነስሕቶን። እቲ ናይ ብሓቂ ፍቕሪ ኣምላኽ ዘለዎ እንተወደቐ እንታይ ይገብር? ይነብዕ፣ ናብ ኣምላኽ ድማ ይምለስ። ክብሪ ንኣምላኽ ይኹን። ካብ ጎይታ ኣይፍለን፣ ምስ ኣምላኸይ እግዚኣብሔር ይመስገን። እግዚኣብሔር ድማ ንኹሉ ሓይልን ጸጋን ይህብ። ኣምላኽ ይመስገን። ምንውሑ ክልካዕ እንድሕር ተኽኢሉ ንለካዕ እዩ እግዚኣብሔር። ቅድሚ ምምስራት ዓለም እንታይ ገበረና? መደበና። እግዚኣብሔር ይመስገን። ከፍቅረና ኢሉ እግዚኣብሔር መዓስ እዩ ሓሲቡ እንድሕር ኢልና፣ መዓስ እዩ ከድሕነና ኢሉ እንድሕር ኢልና፣ ኩሉ እዚ ንሪኦ ዘለና ቅድሚ ምምፅኡ እግዚኣብሔር ኣብ ልቡ ዝነበረ እዩ። እግዚኣብሔር ይመስገን። እሞ ሕጂ ደኣ እሞ እዛ ናተይ ነገርስ ካብ ዘለኣለም ዝመፀ ፍቕሪ ኣምላኽ ደው ክተብሎ ማለት ድዩ? ኣይኮነን። እግዚኣብሔር ክሳዕ ዘለኣለም ከማን ኣምላኽ ይመስገን። ካብ ርሒቑ ዝጅምር ኣርሒቑ ዝኸይድ ብፍቕሪ ኣምላኽ ኢና ተፈቒርና። እግዚኣብሔር ይመስገን። ደስ ይብለካ ማለት እዩ። እግዚኣብሔር መዓስ ኢኻ ኣፍቂርካኒ እንድሕር ኢልናዮ፣ ቅድሚ ምስራት ዓለም ብወደይ ክትድሕን መደብኩኻ። እግዚኣብሔር ይመስገን። ብዘለኣለማዊ ምኽሪ ጸዋዕኩኻ። ንስኻ ውሉደይ ኢኻ፣ ናተይ ድማ በልኩኻ። ከም ብሌን ዓይነይ እየ ዝርእየካ ይብል ኣምላኽ ይመስገን። ካብ ዘለኣለም ንዘለኣለም እግዚኣብሔር ኣፍቂሩና። እግዚኣብሔር ይመስገን። ክብሪ ንስሙ ይኹን። ስለዚ ነዚ ፍቕሪ ምርዳእና ኣብቲ መንፈሳዊ ህይወትና ንብርትዕ፣ ንትስእ፣ ንሕይል፣ ብዘሎ መላእቲ ኣምላኽ ንመልእ፣ ኣብራኽና ነጽንዕ። ብሓቂ ሓቆኹም እንታይ ኸውን ይብለና? ተዓጠቑ ይብል ኣምላኽ ይመስገን። ስለዚ ሎሚ ጎይታ ዝመዓደና ካብቲ ዘለናዮ ቁሩብ ሕልፍ ንበል። ኣምላኽ ይመስገን። እስከ ተሲእና ንእግዚኣብሔር ክነመስግኖ ኢና። ሃሌሉያ። ሸለልትነት እንድሕር ኮይኑ ክንገድፎ፣ ትዕቢት እንድሕር ኮይኑ ክንገድፎ፣ ድቃስ እንድሕር ኮይኑ ክንገድፎ። እግዚኣብሔር ይመስገን። ሓንሳ ምድቃስ፣ ሓንሳ ኸዓ ምትካስ፣ ሓንሳ ኸዓ ምእንቲ ክትዕርፍ ኣእዳውካ ምምስቓል። ድሕሪ እዚ ኢሉ፣ ድኽነት ከም ፈጣን መንገደኛ፣ ስእነት ድማ ከም ኣጽዋር እተዓጠቐ ሰብኣይ ይመጻካ ኢሉ። እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽ እግዚኣብሔር ይመስገን። ኣብ ኩሉ ምእንቲ ክግለጽ እግዚኣብሔር ይመስገን። ኣብ ልዕሊ እቶም ኣይትሓልፍን ኢኻ ኢሎም ዝኸልከሉኻ ምእንቲ ክግለጽ እግዚኣብሔር ይመስገን። ቀጽሪ ገይሮም ኣይትሓልፍን ኢኻ፣ ኣይተምልጥን ኢኻ ካብ ዝበሉኻ ኩሎም ምምላጥ መታን ክኸውን እግዚኣብሔር ይመስገን። ኣብ ልዕሊ እቶም ዝማርቱ፣ ዝጥንቁሉ፣ ዝደግሙ ምእንቲ ክግለጽ እግዚኣብሔር ይመስገን። ሃሌሉያ። ንፈታዊና እግዚኣብሔር ይመስገን። ሃሌሉያ። ሚስጥሩ መንፈሳዊ እናዓበየሉ ጎይታ ይነግረና ኣሎ። ኣምላኽ ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ክንድስእ ከሎና እግዚኣብሔር ክድግፈና እግዚኣብሔር ይመስገን። ጸጋን ሓይልን ኣምላኽ ኣብ ልዕሌና ጸብለል ከብል ዝከኣሎ ተባሂሉ ተጻሒፉ ኣሎ። ሃሌሉያ፣ ሃሌሉያ፣ ሃሌሉያ። እስኪ ንመንፈስ ቅዱስ እናዓደምናዮ እግዚኣብሔር ይመስገን። ሃሌሉያ፣ ሃሌሉያ። ይንፈስ ናይ እግዚኣብሔር መንፈስ፣ ይንፈስ ናይ እግዚኣብሔር መንፈስ። ሃሌሉያ። ይንፈስ ናይ እግዚኣብሔር መንፈስ። ሃሌሉያ። ዝነቐጸ ዓጻጽምቲ እግዚኣብሔር ህያው ትገብር ኣምላኽ። ሃሌሉያ። ዝሞተ ካብ ምውታት ተተንስእ ኣምላኽ። ሃሌሉያ። ዝጸልመተ ተብርህ ኣምላኽ በኢየሱስ ክርስቶስ ያው ስም። ንፈስ ናይ እግዚኣብሔር መንፈስ፣ ንፈስ ናይ እግዚኣብሔር መንፈስ፣ ንፈስ ናይ እግዚኣብሔር መንፈስ ተገለጽ ኣብ ማእከልና ንብል ኣሎና። ሃሌሉያ። ጸውዕዎ፣ እግዚኣብሔር ኣብ ማእከልና እዩ። ነፍሲ ወከፍ ንኣምላኽ ከምቲ ፈታዊያ ንፍትዋ ደልያ እግዚኣብሔር ይመስገን። ሃሌሉያ። ንፈስ ናይ እግዚኣብሔር መንፈስ፣ ንፈስ ንምጽንናዕ ህዝብኻ ንፈስ ዝብል ኣለኹ ጎይታ። ቁስሊ ንምፍዋስ እግዚኣብሔር ኣምላኼ፣ ማእሰርቲ ንምፍታሕ እግዚኣብሔር ኣምላኼ፣ ኣኽራናት ክግዕዙ እግዚኣብሔር ኣምላኼ፣ ብኢየሱስ ክርስቶስ ያው ስም ንፈስ ንብል ኣሎና። ንፈስ ናይ እግዚኣብሔር መንፈስ፣ ንፈስ ናይ እግዚኣብሔር መንፈስ፣ ንፈስ ናይ እግዚኣብሔር መንፈስ። ብጎይታ ብኢየሱስ ክርስቶስ ያው ስም ንጽውዓካ ኣሎና። ኣሕዋተይ፣ ኣምላኽ ቀረባ እዩ። ሃሌሉያ። ኣምላኽ ምሳና እዩ ዘሎ። እግዚኣብሔር ይመስገን። ጸውዕዎ፣ ነገር ኩሉ እግዚኣብሔር ትንሳኤ ክገብር እዩ። ትንሳኤ ክገብር እዩ እግዚኣብሔር። ሃሌሉያ። ይለቐቕ ውህበታትካ ወኣምላኽ፣ ይለቐቕ ኣብ ማእከል ማሕበርካ እግዚኣብሔር ኣቦ። ፍቓድካ ይኹን እግዚኣብሔር ኣምላኼ፣ ምኽርኻ ይፈጸም እግዚኣብሔር ኣቦ። ሃሌሉያ። ንፋስ ናይ እግዚኣብሔር መንፈስ፣ ንፋስ ኣብ ኣባይትና ንብል ኣሎና። ንፋስ ኣብ ህይወትና ንብል ኣሎና። ንፋስ ኣብ ኣገልግሎትና ንብል ኣሎና። ናይ እግዚኣብሔር መንፈስ፣ ሃሌሉያ። ሓይሊ እቲ ልዑል ከጽልለኪ ከም ዝብል ጎይታ፣ ሓይሊ እቲ ልዑል ከጽልለና በኢየሱስ ክርስቶስ ሕያው ስም። ብርሃንኪ ወጺልኪ ከም ዝብል ቃልካ እግዚኣብሔር፣ ብኢየሱስ ክርስቶስ ሕያው ስም። ሕማም ዘበለ ካብዚ ጉባኤ በኢየሱስ ክርስቶስ ሕያው ስም ይርሓቕ እብል ኣለኹ። በኢየሱስ ክርስቶስ ሕያው ስም ይርሓቕ እብል ኣለኹ። ኩሉ ኣርዑት ባርነት ዘበለ ይሰበር እብል ኣለኹ። ጋኔን ይወጋእ እብል ኣለኹ። ክፉእ መንፈስ ይወጋእ እብል ኣለኹ። ኣግማድ ረሲእነት ይቆራረጽ እብል ኣለኹ። በኢየሱስ ክርስቶስ ሕያው ስም ሓዊ መንፈስ ቅዱስ ይንደድ እብል ኣለኹ። ይንደድ ናይ እግዚኣብሔር ሓዊ። ይንደድ፣ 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 ይንደድ በኢየሱስ ክርስቶስ ሕያው ስም። እስኪ እናተቃወምና ኣምላኽ ይመስገን። ዝሕዘና ዘበለ፣ ዘድክመና ዘበለ ኩሉ ልዕል ዝበለ ሓሳብ እናፍረስና እግዚኣብሔር ይመስገን። ከም ሰራዊት እግዚኣብሔር ይመስገን። ሬቤገለ በዲላ ባዳ ላቦሮ ሎቦሳ ፓላቫዲያ ነፍርሶ ኣለና በኢየሱስ ክርስቶስ ሕያው ስም። ከልካሊ ቀጽሪ ዘበለ ይፍረስ እብል ኣለኹ። በኢየሱስ ክርስቶስ ሕያው ስም ይገልበጥ እብል ኣለኹ። ንቤትካ ዝዓግት፣ ንቅዱሳንካ ዝሕዝ ዘበለ ኩሉ ናይ ጸልማት ዕዮ ይፍረስ እብል ኣለኹ። ድግምቲ ይፍረስ እብል ኣለኹ። በኢየሱስ ክርስቶስ ሕያው ስም መውደቕ ዝዓጎል ይፍረስ እብል ኣለኹ። ይፍረስ ኣጋንንታዊ ሓይሊ እብል ኣለኹ። ናይ ጸልማት ሓይሊ ይወጋእ እብል ኣለኹ። ሓዊ መንፈስ ቅዱስ፣ ሓዊ መንፈስ ቅዱስ። ሬቤገለ ቨዲና ማክሮዶሎቦሳ ፓላቫዲያ። ሬቤገለ ቨዲና ማሕዶላቫዲና ማክሮዶሎቦሳ። ጀነሜገለ ቨዲና ማክሮዶሎቦዲያ። ፈውሲ ይኹን እብል ኣለኹ ጎይታ። ፈውሲ ይኹን እብል ኣለኹ ጎይታ። ፈውሲ ይኹን እብል ኣለኹ ጎይታ። ምርኮ ይመለስ እብል ኣለኹ። ምርኮ ይመለስ እብል ኣለኹ። ተስፋ ይተሓደስ እብል ኣለኹ። ብሓድሽ መንፈስ ጎይታ፣ ብሓድሽ ዘይቲ እግዚኣብሔር ኣምላኼ፣ ልቢ ህዝብኻ ሎሚ ይንቃሕ እብል ኣለኹ ጎይታ። ዓጻጽምትና ይበርትዕ እብል ኣለኹ። ተስፋና ይለምልም እብል ኣለኹ ጎይታ። ብርሃንካ ይድመቕ ኣብ ማእከልና ጎይታ። ይድመቕ በኢየሱስ ክርስቶስ ሕያው ስም። ይምጻእ ናይ እግዚኣብሔር ሓይሊ በኢየሱስ ክርስቶስ ሕያው ስም። እግዚኣብሔርን ሓይሉን ድለዩ ከም እተጻሕፈ ኣብ ቃልካ ጎይታ። ሎሚ ሓይልኻ ኣብ ማእከልና ንደሊ ኣሎና ጎይታ። ንህዝብኻ ዘድነነ ዘበለ ኩሉ ኣርዑት ክስበር እጸሊ ኣለኹ። ክፉእ መጋረጃ ጸልማት ዘበለ ይቀንጠጥ እብል ኣለኹ። ዝሕዝ ዘበለ ኣግማድ ሎሚ ይቆራረጽ እብል ኣለኹ። በኢየሱስ ክርስቶስ ሕያው ስም ይውደቕ! ይውደቕ በኢየሱስ ክርስቶስ ሕያው ስም። ውደቕ በኢየሱስ ክርስቶስ ሕያው ስም። ርሓቕ በኢየሱስ ክርስቶስ ሕያው ስም። ይጸረግ በኢየሱስ ክርስቶስ ሕያው ስም። ኣግማድ ኩሉ ይጸረግ እብል ኣለኹ። ማክራዶላ ቫዲና ማሕዶሎቦ ጋላ ቫዲና ማሶ ጀነመገለ ቨዲና ማክሮዶሎቦ ሳፓራ ቫዲያ። ስጋና ማሕደር ኣምላኽ እዩ ንብል ኣሎና። ስጋና ቤት መንፈስ ቅዱስ እዩ ንብል ኣሎና። ሃሌሉያ። ምሕዳስ፣ ምሕዳስ፣ ምሕዳስ እብል ኣለኹ ጎይታ። እናወሰኽና ክንከይድ ጎይታ፣ እናበርታዕና ክንከይድ ጎይታ፣ ካብ ድቃስና ክንትንስእ ኣምላኽ። ሎሚ መሪሕነትካ ኣብ ማእከልና ንጽውዕ ኣሎና እግዚኣብሔር። ቀጽሪ ኩሉ ምድሓን ሎሚ ይኹን እብል ኣለኹ ኣቦ። ሓጎስ ሎሚ ናይ መንፈስካ ኣብ ልቢ ነፍሲ ወከፍ ይፍሰስ እብል ኣለኹ። ሰላምካ ንኣእምሮ ነፍሲ ወከፍ ይግዛእ ይብል ኣለኹ። ሎሚ ምስጋር ይኹን ኣቦ። ሎሚ ምዕባይ ይኹን መንፈስ ቅዱስ። ሎሚ ምልዋጥ ይኹን እግዚኣብሔር ኣምላኽና። ሎሚ ምሕዳስ ይኹን። ሃሌሉያ። ብሓይሊ ጸጋ ንቕድሚት ምግስጋስ ይኹን። በኢየሱስ ክርስቶስ ሕያው ስም ኣቦ ነመስግነካ ኣሎና። ነመስግነካ ኣሎና ዓቢ እግዚኣብሔር ኣምላኽና። ንባርኸካ ኣሎና ሕያው እግዚኣብሔር ኣቦ። ስምካ ዓቢ እሞ ነመስግን ኣሎና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ነፍሰይ ንእግዚኣብሔር ተዕብዮ ኢልና እስከ ሓጺር ክንዝምር ኢና። እግዚኣብሔር ይመስገን። ነፍሰይ ንእግዚኣብሔር ተዕብዮ፣ መንፈሰይ ብኣምላኽ ምድሓነይ ባህ ይብሎ። ነፍሰይ ንእግዚኣብሔር ተዕብዮ። እግዚኣብሔር ይመስገን። እስኪ ንኣምላኽ እናዘመርና ብመንፈሱ እግዚኣብሔር እናደረኸና እግዚኣብሔር ይመስገን። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ህላዌኻ መቐረት ኣለዎ፣ ባዕለይ ትመዮ ኣስተማቒዮ። ከም ተዓመ እዚ ህላዌኻ መቐረት ኣለዎ፣ ባዕለይ ጥዒመዮ ኣስተማቒረዮ። ከምዚ እንዳጠዓመ ከመይ ኢለ ክወጽእ፣ ከምዚ እንዳመቀረ ከመይ ኢለ ክርሕቕ፣ እዚ ህላውነ፣ እዚ ህላዌኻ መቐረት ኣለዎ። ባዕለይ ጥዒመዮ ኣስተማቒረዮ። ኢየሱሰይ ክብርኻ መቐረት ኣለዎ፣ ባዕለይ ጥዒመዮ ኣስተማቒረዮ። ሓቢርና ከምዚ እናጠዓመ ከመይ ኢለ ክወፅእ፣ ከምዚ እናመቀረ ከመይ ኢለ ክርሒ፣ ከምዚ እናጠዓመ ከመይ ኢለ ክወፅእ፣ ከምዚ እንዳመቀረ ከመይ ኢለ ክርሒ፣ ስቕ ኢለ ድነቕ፣ ስቕ ኢለ ባኻ እግረም፣ ስቕ ኢለ ባኻ እድነቕ የሱስ፣ ስቕ ኢለ ባኻ እግረም፣ ስቕ ኢለ፣ ስቕ ኢለ ባኻ እግረም፣ ስቕ ኢለ ባኻ እድነቕ፣ ስቕ ኢለ ባኻ እግረም፣ ስቕ ኢለ ባኻ። ኣእዳውና ኣልዒልና እዚ ህላዌኻ መቐረት ኣለዎ፣ ባዕለይ ጥዒመዮ ኣስተማቒረዮ። እዚ ህላዌኻ የሱሰይ ክብርኻ መቐረት ኣለዎ፣ ባዕለይ ጥዒመዮ ኣስተማቒረ። ኣእዳውና ኣልዒልና ከምዚ እንዳጠዓመ ከመይ ኢለ ክወፅእ፣ ከምዚ እንዳመቀረ ከመይ ኢለ ክርሂ፣ ከምዚ እናጠዓመ ከመይ ኢለ ክወፅእ፣ ከምዚ እናመቀረ ከመይ ኢለ ክርሂ፣ ከምዚ እናጠዓመ ከመይ ኢለ ክወፅእ፣ ከምዚ እናመቀረ ከመይ ኢለ ክርሂ፣ የሱሰይ ክብርኻ መቐረት ኣለዎ፣ ባዕለይ ጥዒመዮ ኣስተማቒረ። የሱሰይ ቃልካ፣ የሱሰይ ቃልካ መቐረት ኣለዎ፣ ባዕለይ ጥዒመዮ ኣስተማቒረ። ድምፅኹም ከምዚ እናጠዓመ ከመይ ኢለ ክወፅእ፣ ከምዚ እናመቀረ ከመይ ኢለ ክርሒ፣ ከምዚ እናጠዓመ ከመይ ኢለ ክወፅእ፣ ከምዚ እናመቀረ ከመይ ኢለ ክርሒ፣ ስቕ ኢለ ብኣኻ እድነቕ፣ ስቕ ኢለ ብኣኻ እግረም፣ ስቕ ኢለ ብኣኻ እድነቕ የሱስ፣ ስቕ ኢለ ብኣኻ ብቓልካ የሱስ፣ ስቕ ኢለ ብቓልካ እግረም፣ ስቕ ኢለ ብቓልካ እድነቕ፣ ስቕ ኢለ ብኽብርኻ እድነቕ፣ ስቕ ኢለ ብኽብርኻ ኢየሱስ። ኣእዳውኩም ኣልዒልኩም ስቕ ኢለ ብየሱስ እግረም፣ ስቕ ኢለ ብጎይታ እድነቕ፣ ስቕ ኢለ ብኣኻ እግረም። ሃሌሉያ። ስቕ ኢለ፣ ስቕ ኢለ፣ ሃሌሉያ። ስቕ ኢለ ብቓልካ እግረም፣ ስቕ ኢለ ብቓልካ ድነቕ፣ ስቕ ኢለ ብቓልካ እግረም፣ ስቕ ኢለ ብኽብርኻ፣ ሃሌሉያ። ስቕ ኢለ ብስልጣንካ እድነቕ፣ ስቕ ኢለ ብውቃቤኻ እግረም፣ ስቕ ኢለ ብኣኻ እግረም የሱስ፣ ስቕ ኢለ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። እዚ ህላዌኻ መቐረት ኣለዎ፣ ኢየሱሰይ ቃልካ መቐረት ኣለዎ፣ እዚ ክብርኻ መቐረት ኣለዎ፣ ኢየሱሰይ መንፈስካ መቐረት ኣለዎ፣ ኢየሱሰይ ጸጋኻ መቐረት ኣለዎ። ባዕለይ ኣስተማቒረዮ፣ ኣስተማቒረዮ። ከምዚ እናጠዓመ ከመይ ኢለ ክወፅእ፣ ከምዚ እናመቀረ ከመይ ኢለ ክርሕቕ። ኦ ኢየሱስ፣ ከምዚ እናጠዓመ ፍቕርኻ ከመይ ኢለ ክርሕቕ፣ ከምዚ እናጠዓመ ከመይ ኢለ ክወፅእ። ስቕ ኢለ ብኣኻ ግረም፣ ስቕ ኢለ ብኣኻ ድነቕ፣ ስቕ ኢለ ብኣኻ እግረም። ኣእዳውና ኣልዒልና፣ ስቕ ኢለ ብኣኻ እደርም፣ ስቕ ኢለ፣ ስቕ ኢለ ብኣኻ እግረም፣ የሱስ፣ ስቕ ኢለ ብኣኻ እደነቕ፣ ስቕ ኢለ ብኣኻ እግረም፣ ስቕ ኢለ ብኣኻ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ሃሌሉያ። ብገመድ ፍቕርኻ ተሳሒበ፣ ናበይ እሞ ክኸይድ ፍቕርኻ ጥዒመ? ብገመድ ፍቕርኻ ተሳሒበ፣ ናበይ እሞ ክኸይድ ፍቕርኻ ጥዒመ? ብገመድ ፍቕርኻ ተሳሒበ፣ ናበይ እሞ ክኸይድ ክብርኻ እንደሪኤ? እዚ ህላዌኻ መቐረት ኣለዎ፣ ባዕለይ ጥዒመዮ፣ ኣስተማቒረዮ። ኢየሱሰይ ክብርኻ መቐረት ኣለዎ፣ ባዕለይ ጥዒመዮ፣ ኣስተማቒረ። ሃሌሉያ! ከምዚ እናጠዓመ ከመይ ኢለ ክርሕቕ፣ ከምዚ እናመቀረ ከመይ ኢለ ክወፅእ፣ ከምዚ እናጠዓመ ከመይ ኢለ ክርሕቕ፣ ከምዚ እናመቀረ ከመይ ኢለ ክወፅእ። ስቕ ኢለ ንዓኻ ኣመልኽ፣ ስቕ ኢለ ንዓኻ ኣመልኽ፣ ስቕ ኢለ ንዓኻ ኣመልኽ፣ ስቕ ኢለ ንዓኻ ኣመልኽ። ክምልኽወ ስቕ ኢለ ንዓኻ ኣመልኽ፣ ስቕ ኢለ ንዓኻ ኣመልኽ፣ ስቕ ኢለ ንዓኻ ኣመልኽ፣ ስቕ ኢለ ንዓኻ ኣመልኽ፣ ስቕ ኢለ ብኣኻ፣ ስቕ ኢለ ብኣኻ እግረም፣ ስቕ ኢለ ብኣኻ እግረም፣ ስቕ ኢለ ብኣኻ እግረም። ሃሌሉያ! ኢየሱስ፣ ስቕ ኢለ ንዓኻ ኣምልኽ፣ ስቕ ኢለ ንዓኻ ኢየሱስ። ረካባባባባሶ የመንፈስ ቅዱስ፣ ሃሌሉያ። ስቕ ኢለ ንዓኻ ኣምልኽ፣ ስቕ ኢለ ንዓኻ ኣምልኽ። ሃሌሉያ። ስቕ ኢለ ንዓኻ ኣምልኽ፣ ስቕ ኢለ ንዓኻ፣ ስቕ ኢለ ንዓኻ የኽብር፣ ስቕ ኢለ ንዓኻ የኽብር መንፈስ ቅዱስ፣ ስቕ ኢለ ንዓኻ የኽብር፣ ስቕ ኢለ ንዓኻ የኽብር መንፈስ ቅዱስ። እዚ ህላዌኻ መቐረት ኣለዎ፣ ባዕለይ ጥዒመዮ፣ ኣስተማቒረዮ። ኢየሱሰይ ክብርኻ መቐረት ኣለዎ፣ ባዕለይ ጥዒመዮ፣ ኣስተማቒረዮ። ከምዚ እናጠዓመ ከመይ ኢለ ክወፅእ፣ ከምዚ እናመቀረ ከመይ ኢለ ክርሕቕ። ሃሌሉያ! ከምዚ እናጠዓመ ከመይ ኢለ ክወፅእ፣ ከምዚ እናመቀረ። ሃሌሉያ! ስቕ ኢለ ንዓኻ ኣምልኽ፣ ስቕ ኢለ ንዓኻ ኣምልኽ ኢየሱስ፣ ስቕ ኢለ ሃሌሉያ። ኣብ ዘለናዮ ኮፍ ክንብል ኢና። እግዚኣብሔር ዝተመስገነ ይኹን። ሓውና ሳሚ እግዚኣብሔር ይባርኽካ። ሓውና ሄኖክ ከኣ ብቓል ዘካፈለና። እስኪ እግዚኣብሔር ይባርክካ ንበሎ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ጎይታ ባርኽካ ሓውና ሄኖክ። እስኪ መተንባህታ ኣለና። ቅድሚኡ ግን ንመጀመርታ ግዜ ናብዚ ማሕበር ዝመጻእኩም እንተለኹም ሰላም ክትብሉና ዕድል ክንበኩም ኢና። ንመጀመርያ ግዜ ዝመጸ እንተሎ ምልክት የርኢ እሞ። እዋ፣ ንመጀመርታ ግዜ። ኦኬ፣ ድሕሪት ኣለካ። እስኪ ሓውና ብድድ ኢልካ ስምካ ካበይ ከም ዝመጻእካ ንገረና። ሕራይ፣ እንቋዕ ደሓን መጻእካ ሰመረ። ጎይታ ባርካ። ካልእ? እሺ፣ ኩላህና ደቂ ገዛ ኢና። እግዚኣብሔር ዝተመስገነ ይኹን። ኩሉ ግዜ እግረ መገደይ ክትንክፎ፣ እዚ መደብ ካብ ሎሚ ጀሚሩ ካብ 10:30 ጸሎት ክሳብ 11 ብዲያቆናት እናተመርሐ ክቕጽል እዩ። ቀስ እናበልና ናብቲ ንቡር ንምለስ ኣለና፣ እግዚኣብሔር ከኣ ስለ ዝረድኣና ማለት እዩ። ኦንላይን ትከታተሉና ዘለኹም፣ ድሕሪ ሕጂ ኣምልኾ ሰዓት 11 እዩ ዝጅምር። እቲ ቅድሚ ሕጂ 10:30 ዝነበረ፣ 10:30 ክሳብ 11 ኣብ ኣባይትኹም ኮይንኩም ብጸሎት ምሳና ሕበሩ። ኦንላይን ኣይመሓላለፍን እዩ እቲ ጸሎት። 11 ግን ኳየር ኣብዚ ደው ኢሎም በምልኾ ክመርሑና እዮም። ኣብ ኣባይትኹም ኮይንኩም ከኣ ተኸታተሉና። እግዚኣብሔር ዝተመስገነ ይኹን። ብኡ መሰረት እቲ ሰዓት ድፍእ ከብል እዩ፣ ክሳብ ሰዓት 1 ማለት እዩ። 1፣ 1:15 ከምዚ ሕጂ ኮይንዎ ዘሎ። ካልእ ንዝመጽእ ሰንበት ኣቐዲመ ያው ናብቲ ንቡር ንምለስ ኣለና ቀስ እናበልና። እባ ንዝመጽእ ሰንበት ድራር ጎይታ ክህልወና እዩ። እናጸለና ንቐኒ። እግዚኣብሔር ዝተመስገነ ይኹን። ዝመጽእ ዘሎ ሰንበት ከኣ ብሓባር ክንካፈል ኢና። ከምኡ እውን ክሳብ ሕጂ እቲ ምውፋይ ቆልዑ ከነዘውትሮ ወይ ክንገብሮ ይጸናሕናን። ካብ ዝመጽእ ዘሎ ሰንበት ወይ እውን ብጽባሕ ሰንበት ክልተ ሰሙን ግን መደብ እናሓዝና ወይ እውን ስልኪ ደዊልና እቲ ዝጥዕመና ግዜ እናነገርና ደቅና በቲ ልሙድ መሰረት ንምውፋይ ናብ ማሕበር ከነምጽእ እቲ ደገ ክፉት ምዃኑ ክንሕብር ንፈቱ። ኣምላኽ ዝተመስገነ ይኹን። ካልእ እዘን ኣብ GTA ዘለዋ ናይ ኢትዮጵያን ናይ ኤርትራን ማሕበራት እቲ ሕብረት ይቕጽል ኣሎ ብስሩዕ። ቅድሚ ሕጂ ንዝሓለፈ ክልተ ሰለስተ ዓመት ዝነበሩ ኣብ መሪሕነት ዝነበሩ ሕጂ ኣዕሪፎም ካልኦት መራሕቲ ተተኪኦም ኣለዉ። ሓውና ፓስተር ኣማረ ይበሃል። እዚ ሕጂ ቼርፐርሰን ኮይኑ ዘሎ። ዝኾነ ንሕብረት ዝምልከት ሓበሬታ ድዩ ሕቶ ድዩ እንተለና፣ ምስኡ ኮንታክት ክንገብር ንኽእል ኢና ማለት እዩ። እሱ ኸኣ ናብቲ ሕብረት የውርዶ። እግዚኣብሔር ዝተመስገነ ይኹን። ካልእ ጽቡቕ ዜና ኸኣ ኣለና። እግዚኣብሔር ዝገበረልና ሰናይ ነገር፣ ምእመን ከኣ ናይ ጸሎትኩም መልሲ ስለ ዝኾነ ሰሚዕና ኸኣ ንእግዚኣብሔር ክብሪ ክንህብ ከነመስግን ምእንቲ፣ መንግስቲ ካናዳ ነዚ ብላክ ኮሚኒቲ ክድገፍ ኣለዎ ብዝብል ሓሳብ እግዚኣብሔር ምኽንያት ገይሩ ፕሮጀክት ከኣ ብኣሕዋት ተሰሪሑ፣ ኣብዚ በቲ ፕሮጀክት መሰረት ከኣ 100,000 ዝኣክል ገንዘብ ፈቒዶምልና። ድሮ ገንዘብ ዝምልከት እኳ ሓውና ጆሲ እንተ ዘቕርብ ደስ ምበለኒ፣ ብዝኾነ ግን ሓፈሻዊ ነገር እየ ዝዛረብ። ስለዚ 100,000 ተዋሂብና ኣለና። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ጽቡቕ ውህበትን ምሉእ ውህበትን ካበይ እዩ? ካብ ላዕሊ እዩ። በቃ እግዚኣብሔር እዩ ዝህብ፣ እግዚኣብሔር ከዓ በዚ ዕሪፉና። ስለዚ መደብ ኣለዎ ወይ እውን ፕሮጀክት ተቐሪፁ ተዋሂብዎም እዩ ገንዘብ እዚ ክለቅዎ ከለዉ እሞ ሓደ በዚኣ እናነጠበት እዞም ኳየር ቦታ ቀይሮም እዮም መቐንዮም በዚ። ሕጂ ግን ሙሉእ ንሙሉእ ተዓርዩ ዝሩፍ በዚ ዘሎ ከባቢ 16,300 ወዲእልና ኣብ ዝሓለፈ ሰሙን እዩ እዚ ተወዲኡ። ካልእ እውን ክሳብ ሕጂ ኣብዚ ዝፀንሐ ሂተር ናይ ዝገዛ ብጣዕሚ ነዊሕ ዝገበረ እዩ። በዓል ሓውና ጆን ሄኖክ እቶም ዝፈልጥዎ ተዝዛረቡ ኣፀቢቖም መረድኡኹም ካባይ ንላዕሊ። ብዝኾነ ግን እሱ ከዓ ክቕየር ተሰማሚዕና ኣለና ምስ ሓደ ካምፓኒ። ዳርጋ ፍርቁ ናይቲ ዋጋ ተኸፊሉ ንዑ እውን 54,240 ዝኸውን ገንዘብ ተመዲቡሉ ተሰማሚዕና ኣለና። ኣብ መስርሕ ኣሎ። እቲ ኣቕሓ ገዚኦም ምስ ኣምፅእዎ ምናልባት ኣብ ዝቕፅል ሰሙን ድዩ ወይ ኣብ ዝቕፅል ክልተ ሰሙን ክዛዘም እዩ ማለት እዩ። እግዚኣብሔር ዝተመስገነ ይኹን። ምስኡ ሜድያ ሚኒስትሪ እግዚኣብሔር ይባርኮም። ናይ ብሓቂ ጸኒዖም በዓል ሓውና ዳንኤል ምስኡ ዘለዉ ቲም ማለት እዩ። ብሓባር ክሳብ ሕጂ ብእምነት በቲ ዘለዎም ውሱን ዝኾነ መሳርሒ፣ ንኣብነት እዚ ካሜራ ካብ ኣሕዋት እዩ ተረኺቡ። ብኡ እዮም ተጠቒሞም እዚ ላይቭ ስትሪም ከመሓላልፍዎ ጸኒሖም እሞ ንዕኡ ዝኸውን ከዓ፣ ንዕኡ ዝኸውን ነቲ ላይቭ ስትሪም ምስ ዘሎ ቴክኖሎጂ ዝምጥን ቀሪቡልና። ንዓታቶም እውን ከባቢ ወይ ክሳብ 14፣ 13,000 ዝኸውን ከዓ ተመዲቡሎም ኣሎ። ኣብ ዝቕፅል እዋናት ከዓ ብሓድሽ ተተኪኡ ክትርእይዎ ኢኹም። ኣምላኽ ዝተመስገነ ይኹን። እቲ ዘመን ይቕየር ስለ ዘሎ ብሜድያ ሚኒስትሪ ኣቢልካ ወይ እውን ብላይቭ ስትሪም ኣቢልካ ክሳዕ ኩርናዕ ዓለም ኢኻ ትበጽሕ፣ ኣብ ኩሉ ኢኻ ትበጽሕ እሞ ነቲ ቃል እግዚኣብሔር፣ ነቲ ወንጌል ኣብ ዝብጻሕ፣ ኣብቲ እግዚኣብሔር ዝደልዮ ክበጽሕ ምእንቲ እዚ ነገር እዚ ከዓ ኣብዚ ቀረባ እዋን ብምልኣት ክሰላሰል እዩ። ኣምላኽ ዝተመስገነ ይኹን። ካልእ እግዚኣብሔር ተፈቒዱ ዓቕሚ ከዓ እንተኣኺሉ ማለት እዩ። ኣብዚ ታሕቲ ኣብ ጂም ንደቅና ይኹን ንዝተፈላለየ ኦኬዥን ክንጥቀመሉ ወይ ኢቨንት ክንጥቀመሉ ከለና ዘድሊ ሳውንድ ሲስተም ድዩ ካልእ ክማላእ ዘለዎ ድማ ኣብዚ ጂም ክማላእ እዩ። ነገራት ኩሉ ከዓ ብስሩዕ ክኸይድ እዩ። ካብዚ ኣቕሓ ኣንጠልጢልካ ናብኡ እናወሰድካ ካብኡ ናብዚ እናምፃእካ ዘይኮነስ ፊክስድ ዝኾነ ብቋሚነት ኣብኡ ዝትከል ነገር ከዓ ኣብ ሓሳብ ኣሎ። ንዑ እውን እግዚኣብሔር ብዝረዳእና መጠን ከዓ ኣብ ዝመፅእ ክሰላሰል እዩ። እዚ ወድሓንኩም ነዚ ዝምልከት ማለት እዩ። እግዚኣብሔር ዝተመስገነ ይኹን። ካልእ ጽቡቕ ነገር ኣሎ ሕጂ እውን። ኣምላኽ ዝተመስገነ ይኹን። እቲ ንነዊሕ ኣዋርሕ ዶ ክብሎ ዓመታት ኣቋሪጹ ዝነበረ ናይ ሻሂ መደብ ከዓ ካብ ሎሚ ጀሚሩ እተን ብሩኻት ኣሕዋትና ተዳልየን ስለ ዘለዋ ኣብዚ ሰጊርና ምስ ኣሕዋት ሕብረት ክንገብር ኢና። ሻሂ ስለ ዝተሳእነ ኣይኮነን፣ ግን እቲ ሻሂ ከም ምኽንያት ንሓድሕድና ክንፋለጥ፣ ንሓድሕድና ከዓ ብሓንሳእ ግዜ ክንሕልፍ ምእንቲ ካብዚ ወፂእና ናብቲ ገጽና ክንከይድ ኢና ማለት እዩ። ጎይታ የሱስ ይባርኩም። ኩላህና ክንትስእ ኢና፣ ጸሎት ክንውድእ ኢና። ኣምላኽ ይመስገን። ሃሌሉያ። እግዚኣብሔር ዝተመስገነ ይኹን። እስኪ ሓውና እንታይ እዩ ኢሉና ነይሩ ሎሚ? ንእግዚኣብሔር ክንደልዮ ኢና ተፈጢርና። ሃሌሉያ። ፈተኽዋ ካልእ ቃል ከዓ ኩሉ ግዜ ንእግዚኣብሔርን ሓይሉን ድለዩ። ዘገርም ነገር እዩ። ነስተንትኖ እስኪ። እግዚኣብሔር ድልየትና ከማልኣልና ጥራይ፣ ከምዚ ክትሓምም ከለኻ ጥራይ ናብ ሓኪም ትኸይድ፣ ድልየትካ ከማልኣልካ ጥራይ ኣይኮንካን ንእግዚኣብሔር ትደልዮ። ንባዕሉ ንእግዚኣብሔር ንድለዮ። ንባዕሉ ምስኡ ሕብረት ክንገብር፣ ኣብ ህልውንኡ ግዜ ኸነሕልፍ። እቲ ህልውንኡ ንነፍስና መልሲ እዩ ኣሕዋተይ። ኣብ ህልውንኡ ኮይንና ከም ፍቓዱ ክንሓስብ፣ ከም ፍቓዱ ክንልምን ንኽእል ኢና። ስለዚ እቲ ክበሃግ ዘለዎ ምድላይ ንእግዚኣብሔር ንባዕሉ፣ ድሓር ከኣ ንሓይሉ፣ ድሓር ከኣ ንጸግኡ። ጎይታ ደግፈና። ክሳዕ ክንደይ እግዚኣብሔር ንዓና ክቡር እዩ። ክሳዕ ክንደይ እግዚኣብሔር ንዓይ ንዓኻትኩም ዝናፈቕ እዩ። ክግለጸልና ጸኒሑ እዩ። ብዘለኣለማዊ ፍቕሪ ክንርድኦ ብዘይንኽእል፣ ክንትንትኖ ብዘይንኽእል ፍቕሪ እግዚኣብሔር ኣፍቂሩና እዩ። እዚ ፍቕሪ እዚ ንዓና ዘቋርጽ ኣይኮነን። ንዘፍቅረካ ኣምላኽ ምድላይ፣ ንዘፍቅረካ ኣምላኽ ምንፋቕ ኣብ ልቢ ነፍሲ ወከፍና ባህርያዊ ክኸውን ይግባእ። ጎይታ ደግፈና ኣሕዋተይ። ሃሌሉያ። እግዚኣብሔር ኣቦ ነመስግነካ ኣለና። ሎሚ ኸኣ ብቓልካ ስለ ተዛረብካና፣ ሎሚ ኸኣ በቲ ዝዝመር ዝነበረ ኣምልኾ ኣቢልካ እውን ስለ ዝተዛረብካና፣ ንመንፈስና ስለ ዝሓደስካ እግዚኣብሔር፣ ነዚ መዓልቲ እዚ ዝመደብካልና ክቡር ነገር ብዘይ ምኽልካል፣ ብዘይ ምቑጣብ እግዚኣብሔር ንስኻ ኣብ ልዕሌና ስለ ዘፍሰስካ ነመስግነካ ኣለና። እግዚኣብሔር ኣምላኽ፣ እቲ ዝሰማዕናዮ ብእምነት ምሳና ተዋሂዱ ክጠቕመና ምእንቲ፣ እግዚኣብሔር መንፈስካ ደግፈና። ደግፈና እግዚኣብሔር። ብናይ ምሕረት ገመድ፣ ብናይ ፍቕሪ ገመድ ካብቲ ዘለናዮ ኩነታት ናባኻ፣ ናብ ህላውነትካ፣ ናብ ክብርኻ ሰሓበና እግዚኣብሔር። ጎይታይን ኣምላኸይን፣ በዛ መዓልቲ እዚኣ ዘገልገሉና ኩሎም ቅዱሳን፣ ጎይታ ብኢየሱስ ስም መመሊስካ ኣብቲ ዘለዎም ኣዕዚዝካ ንስኻ ወስኮም። እግዚኣብሔር ነፍሶም ብዝደልዮ ዘበለ ከም ፍቓድካ ብመለኮታዊ ብሰማያዊ በረኸት ኣጥለቕልቆም ንብል ኣለና። እግዚኣብሔር መመሊሶም ናባኻ ክጠብቁ እሞ ጸጋ ክበዝሓሎም፣ መመሊሶም ናባኻ ክጠብቁ እሞ ሓይሎም ክሕደስ እግዚኣብሔር ንስኻ ርድኣዮም ንብል ኣለና። ጎይታይን ኣምላኸይን፣ ሎሚ ኣብ ድኻም ዘላ ነፍሲ ምትንሳእ ይኹነላ። ሎሚ ኣብ ምሕላል ዘላ ነፍሲ ምትንሳእ ይኹነላ፣ ሓይሊ ይኹነላ፣ ምሕዳስ ይኹነላ ንብል ኣለና። ሎሚ ብሕማም ትሓልፍ ዘላ ነፍሲ ካባኻ ብስልጣን ስምካ ብኢየሱስ ስም ጎይታና ፈውሲ ይኹነላ ንብል ኣለና። ምትንሳእ ይኹን ንብል ኣለና። ምልኣት ይኹን ንብል ኣለና። እግዚኣብሔር ኣምላኽ፣ ሎሚ ኣብ ምድንጋር ዘላ ዓቕላ ዝጸበባ ነፍሲ እግዚኣብሔር ከም ሓያል ጅግና ምስኣ ኹን ንብል ኣለና። ውግኣ ተዋግኣላ ንብል ኣለና። ናብ በሪኽ ትውጻእ ንብል ኣለና። ጥሒሳ ትሕለፍ ንብል ኣለና። እግዚኣብሔር፣ እቲ ንህዝብኻ ዝመደብካዮ ጽቡቕ ነገር ይቀባበሎ ንህዝብኻ ንብል ኣለና። እግዚኣብሔር፣ ኣብ ምድሪ ግሽነትና እግዚኣብሔር እቲ ክንኮኖ ዝግብኣና ሓንቲ እኳ ከይጎደለና ብመንፈስካን ብጸጋኻን ኣዕጥቐና ንብል ኣለና። እግዚኣብሔር፣ ስለ ዝሰማዕካና ነመስግነካ ኣለና። ክብሪ ኩሉ ሰማይን ኣብ ምድርን ንዓኻ ይኹን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ብሰላም ኪዱ።